ኣብርሃም ስምዓኒ፣ እቲ ናትካ ሕጊ ከመላእልካ ስለ ዝደለኹ እዩ። ኦኬ፣ ታንክ ዩ፣ ታንክ ዩ። ሕጂ ሃገርካ ምፍታው ጽቡቕ እዩ። ሃገርካ ትፈትኻ፣ ብዛዕባ ኤርትራ ትዛረብ፣ ገለመልታት ገለ ጽቡቕ ነገር እዩ። እቶም ኣብዚ ትዕሎም ሰባት ግን በራየ እዮም። ማለት ጸረ ህዝቢ፣ ጸረ ሃገር፣ ጸረ ኩሉ ነገር እዮም። ተረዲኻኒ? ኣብ ስደት መጺኦም እውን ነባርነት ተቐቢሎም፣ ንስኻ ኣብ ስደት ኢኻ ተወሊድካ ዓቢኻ፣ ዋላ ድላይካ ተበልካስ ይርዳእና እዩ ናትካ ነገር እዩ። እዞም ሰባት እዚኦም ብሽግር ዝሓለፉ፣ ክንደይ ጸገም ብሊብያ ብገለመለ ኣብ ዓዲ እንዳተጸፍዑ ገለ ዝመጹ ሰባት እዮም ኢና። ሕጂ ኣብዚ መጺኦም ኢሳያስ ወይ ሞት ኢሎም ንኢሳያስ ባራዩ ኮይኖም ደገልግሉ ኣለዉ። ህዝቢ እንዳጠፍአ፣ መንእሰይ እንዳጠፍአ ጉዳዮም ኣይኮነን። ረዲኻኒ? ሕጂ ኣብዚ ሽግር ናትካ ትመትከል ማለት እዩ። ሃገርካ ምፍታው ኩሉ ሰብ ሃገሩ ይፈቱ። ሃገርና ስለ ንፈቱ፣ ህዝብና ስለ ንፈቱ ኢና ንቃለስ ዘለና። ኣብዚ ሒዝካዮም ተምስ ንዕኦም ኢኻ። ንተቃወምቲ ንተቃለስቲ ኢኻ ትጸርፍ ትውዕል ገለ። ሕጂ ኣብዚ ሽግር ኣሎ ናትካ፣ ተረዲካ ኣሎ? ኣብዛ ክሓተካ። ዋላ ሰብ እውን ኣብ ገዛኻ ምጽፋዕ እዩ። ሓንሳ ኣብዛ ክሓተካ ቱባ ሓወይ፣ ግረታ ኮሊፈካ። ሕጂ ናተይ ዕላማ እንታይ እዩ? ኣብዚ ገዛ ናተይ ኤርትራውያን ብክልተ ወገን ደገፍትን ተቃወምትን ናብ ሓደ ጣውላ ኣምፅኤ ኣነ ኣብኡ ይኣምን። እቲ ፍትሒ ወይ እቲ ለውጢ ብክልተ ወገን ክመፅእ ኣለዎ። እቶም ተቃወምቲ ንበይኖም 30 ዓመት ወላ ሓንቲ ኣፍረይን ሎማዓንቲ ሃማን ኣብ ደንጎላ ኣብ እምኒ ናይ ሳልሳይ ዓለም ኣካይዳ ወሪዶም ንኣረግቶት ንቆልዑት ሃርሙ ኣለዉ። ከምዚ ኢልካ ፍትሒ የመፅኒ። ሓንሳብ 6,000 ኪሎ ሜተር ካብቲ ሽግር ዘለዎ ቦታ፣ ካብቲ ኤፒሴንትሩም፣ ኤፒሴንተር ኤርትራ እያ። ጀርመን ኣይኮነትን፣ ስዊድን ኣይኮነትን፣ ሃምቡርግ ኣይኮነ፣ ወላ ሓደ እዚ ቦታ ምስ ኤርትራ ወላ ሓንቲ ዝረኸቦ ነገር የብሉን። ኣብኡ ሄድካ ፖሊስ ሃሪምካ፣ ማኪና ሰይርካ፣ ኣረግቶት ሃሪምካ ኣብ ውሽጢ ኤርትራ ለውጢ ክመፅእ እዩ ተልካኒ ንዓይ ሓስብ። ብርሃን፣ ንዓሞ ሓንሳብ እዚ ስቕ ኢልካ ናይ ክስታይ ማለት ምስ ሙሉእ ኣኽብሮት ስቕ ኢልካ ዓቢ ሃሪምካ ቆልዑ ዓበይቲ ሰብኡት ገለ ዝበሃል ቋንቋ ረሳሕ እዩ። እንታይ ሰሚዕና ካሊእ? ስምዓኒ እሞ ስቕ ኢልካ ስማዕ። መጀመርያ ቆልዑ ከምዚ ገለ ስቕ ኢልካ ናንሰንስ እዩ። ዋላ ስምዒት ኣይፈጥርን። ሰበይቲ ሃሪምካ ዓበይቲ ሰብ፣ ሰብ ብህይወት ኤርትራዊ ሲ ኣብዞም ርኹሳት ኣብዞም በራዩ ኩሊት እዩ ተሸይጡ ኣብዚ ሃገር፣ ዝርዳእካ ኣሎ። ኣብ ዓለም ሲ ሰብ ኤርትራዊ እብለካ ኣለኹ። ኣብ ዓለም ዘይተገብረ ነገር ኣብ ኤርትራዊ ኣብ ሲናይ ኩሊትና ሸጥና ኢና። እንታይ ትግረም ኣለኻ? እምነት ሃሪሙ፣ ሰበይቲ ሃሪሙ፣ ፖለቲካ ኮነ እዚ፣ ኦኬ? ህይወት ሰብ ይዓቢ እብለካ ኣለኹ። ኣብ ዓለም ሲ እብለካ ኣለኹ። እቲ በቃ ዘገርመካ ነገር ቃል እውን ጌርካ ክትገልጾ ዘይትኽእል ህይወት ኤርትራዊ ሲ ብሰንኪ እዞም በራዩ እዚኦምን ኢሳያስን ሲ እብለካ ኣለኹ። ኩሊት ተሸይጡ ኣብ ዕዳጋ ሲናይ ማለት እዩ። ብኣማኢት ኣሽሓት፣ ብዓሰርታት ኣሽሓት ኣብ ባሕሪ ህይወቶም ስኢኖም እዮም። ደንጎላ ሃሪምካ፣ ሰብኣይ ሃሪምካ፣ ሰበይቲ ሃሪምካ፣ ንዓይስ ወላ ሓንቲ ኣይኮነን፣ ናንሰንስ ይብለካ ነው። እዚ ፖለቲካ ክኾን ኣይክእልን እዩ። እዚ መጀመርያ ተረዳእዮ ነቲ ነገር። ኣብ ውሽጢ ሃገር እውን ክንደይ ጀጋኑ ህይወቶም ስኢኖም ኣብ ኣንደር ዝጠፍኡ ጀጋኑ ኣለዉ እዮም። ጅላግጹ ግደፉ፣ ሓራይ። ኣብዚ ተሃሪሙ ገለመለ ደንጎላ ገለ ክብሮም እዮም። እቶም ኣብ ውሽጢ ኤርትራ ተቃለሱ። እቶም ኣብ ውሽጢ ኤርትራ ተቃለሱ፣ ቱፓክ ሓወይ ንረዳዳ። እቶም ኣብ ውሽጢ ኤርትራ ዝተቃለሱ ከም ወዲ ዓሊ፣ ከምቶም መንካዕ የሚን፣ እዚኦም ኣነ ክብሪ ኣለኒ። ተረዲእካ? ኣብ ውሽጢ ስለ ዝፈተኑ ገለ ለውጢ ከምፁ። እዚኦም ኣብ ስደት መፂኦም ግን ኩሎም ንዓይ ሓደ እዮም። እቶም ደገፍቲ፣ ተቃወምቲ፣ ዝወፅእ ኣብታ ሃገር ተቃዋማይ እዩ ኣውቶማቲክሊ። ስለምንታይ ኣብኡ ኮፍ ብለ የለን። ወፂኡ ተቃዊሙ ኣሎ። ሕጂ ኣብዚ መፂኻ ግን ነንሒድካ ተሃራሪምካ ኣብ ውሽጢ ኤርትራ ዝመፅእ ለውጢ የለን። ብምንም ኣብርሃም፣ ክነግረካ ዶ? እስኻ ኢኖሰንት ኢኻ። ፈታዊ ህዝብኻ ኢኻ፣ ፈታዊ ሃገር ኢኻ። በቃ። እዚኦም፣ ልስን፣ እዚኦም ሰባት፣ ሰባት ኣይኮኑን። ናይ ሰብ የብሎምን እብለካ ኣለኹ። ከመይ እንተልካኒ፣ እንታይ ክነግረካ ጸኒሐ? ኣብ ምንባርን ዘይምንባርን እቲ ዕላል ንዕሎ ዘለና። ኣብ ሰባትን ዘይሰባትን እዩ። እዚኦም እኮ ትማሊ እብለካ ኣለኹ። ህይወቶም ሲ ገሊኦም ካብ ባሕሪ ዝተረፉ፣ ገሊኦም ካብ ሲናይ ዝተረፉ፣ ገሊኦም እብለካ ኣለኹ። ሕጂ ነዚኦም ኣነ ምስዚኦም ክዕልል ኣይክእልን እየ። ከም ጸላእተይ ኣቐሚጠዮም እየ። ተረዲእካ ኣሎ? ከም ጸላእተይስ ይብለካ ኣለኹ። ህዝቢ ኤርትራ ኣብዚ ደረጃ እዚ ክወድቕ፣ ክመውት፣ ተረዲእካ ኣሎ? ክጠፍእ፣ ኩሊቲ ክሽየጥ፣ ኣብ ባሕሪ ልዕሊ 400 መንእሰይ እኮ ሬሳ ድእትዉ ሰባት እኮ እዮም እዚኦም ንዓዲ። ንስኻ ነየንቲ ኤርትራ ኢኻ ዛርበላ ዘለኻ? ኣብ ጥልያን እኮ እዮም ተጓሒፎም ዘለዉ፣ ርዳእካ ኣሎ? እሞ ኣነ ሓንቲ ኤርትራ እየ ዘላትኒ፣ እንታይ ይገብር? ልስን፣ ኣብ ጥልያን ስብለካ ኣለኹ። ሬሳታት ኣሕዋትና ስጋብ ሕጂ ሲ ሬሳታት ኤርትራውያንስ ንሬሳ ዘይትኾን ኤርትራስ እንታይ ዓይነት ቋንቋ? ብምንታይ ኢኻ ንዓይ ክተረድኣኒ? ስምዒት ኣይፈጥርን ይብለካ ኣለኹ ኣብርሃም። ኣብ ዓለም ኢለካ እቲ ዝለዓለን እቲ ዝኸበረን ህይወት ደቂ ሰባት እዩ። እዚኦም ብዛዕባ ህይወት ኤርትራዊ ዝግድሶም ኣይኮኑን። ሕጂ ከም ኤርትራውያን ገለ ጌርካ ኣይተቐምጦም። እዚኦም ጸላእቲ ህዝቢ ኤርትራ እዮም ኣቐምጦም ኣርባዕተ ነጥቢ። ከምኡ ኢና ወሲድና ንሕና። ከም ተቓለስቲ ነጊርናዮም፣ መኺርናዮም፣ ምዒድናዮም። ኣብ መወዳእታ ምርጫ ምስ ተሳእነ ደንጎላ ኣይኮነን ካልእ እንተመጺኡ እውን ነዚኦም ንሕስያ የለን። ክህሉ እዩ ጥራይ ዘለዎ ማለት እዩ። እዚኣ ውሰዳ። እንታይ ኢና ክንገብር ዘለና ንሕና? ብጸሎት ኣብ ቤተክርስትያን እንታይ ኢና ክንገብሮም ነዞም ሰባት እዚኦም? ኣይ፣ እሱ ኣይኮነን። ሽግርና እኮ እንታይ ደኣ ትብል ኣለኻ? ሽግርና እኮ ናይ ሓባር። እንታይ ይብል ኣለኹ? ቱፓክ ሓወይ፣ ሓንሳብ ንረኣ፣ እንታይ ይብል ኣለኹ? ኣብ ሜዳ ወሪድካ። ሕጂ ረእዮ፣ ውፉይ ሎማዓንቲ ትማሊ ኢንተርቪው ገይሩ ኣብቲ ናይ ትግራይ ሚድያ። ንሳ ከማን ሓቲታቶ ንዑ፣ ከመይ እቲ ናትኩም ቃልሲ? ኩሉ ሻዕ ብዘተ ድዩ? ኩሉ ሻዕ ብዲሞክራሲያዊ መገዲ? ብገለ ሽዑ ንሱ እንታይ መሊሱ ሰሚዐ ኣብዚ ቆራጽ ኣትያትኒ፣ ንሕና ምስዚኦም መንግስቲ ዘተ ዘይርዳእ፣ ዲሞክራሲ ዘይፈልጥ መንግስቲ ብኲናት ኢና ንኣትዎ ኢሉ። ተዛሪቡ። ቅድሚ ትማሊ፣ ትማሊ ተዛሪቡ ኣብቲያ ኢንተርቪው ተሪኢኻያ። ሕጂ መዓስ እቲ ኲናት ፍጠር? ብረታዊ ቃልሲ ኣብ ስደት ኣይኮነን። ኣነ ሓደ ነገር ክነግረካ እሞኒ ክወፅእ። እንታይ መስለካ ኣብርሃም? ስኢልካ ግዜ ኣይትቕተል። ሓራይ ዶ? ንሕና ሓሊፍና ኢና እዚ ነገር እዚ። ውፉይ ደስ ዝበሎ ቋንቋ ዝዛረብ። ውፉይ ተቓላሳይ እምበር መንግስቲ ኣይኮነን። ኦኬ? ከምዚ ኸማይ። ዮናስ ዓብለል ተቓለስቲ እዮም። ንፍትሒ ዝቃለሱ ሰባት። ሃገር ዝመርሕ ዘሎ ኢሳያስን ባራዩን እዮም። ኦኬ? ክሕተቱ ዘለዎም ብህይወት ህዝቢ እዚ፣ እዚ እሶም እዮም። እንታይ ዓይነት ፖለቲካ እዮም ዝሰርሑ ዘለዎም? ንኣብነት፣ እዚ ኸይ ዘሎ ረኢኻ፣ ሓደ ሕሱር ውዱቕ ፖለቲካ ርአ፣ ተረዲካ ኣሎ? እዚ ኩሉ ህዝቢ ጠፊኡ ክሓቱ ዘይክእሉ ሰባት ሲ፣ ሓደ ስነ ጥበባዊ ተኣሲሩ፣ ኣሸወሽ ገሊሎም ፖለቲካ ክሰርሑ ሲ ረኦም። ዝወደቑ እዮም ብለካ ኣለኹ። ክሓቱ ዝኽእሉ ነይሮም ዝኾኑስ፣ በዚ ዝጠፍእ ዘሎ ህዝቢ ምሓተቱ። በዚ ዝጠፍእ ዘሎ ኤርትራዊ ምሓተቱ። በዚ ኩሉ ብዚ ሃገር ዝተገብረ ምሓተቱ ግን ኣይኮነን። ጽሉላት እዮም እዞም ሰባት፣ ጥዕና የብሎምን። ሶ ኣነ ከምኡ እንተኾይኑ ናትካ ፖለቲካ ኣብርሃም ይትረፈኒ፣ ዘዛርብ ነገር የብለይን። መትከልካ ነጽር፣ ወይ ተቓላሳይ ኩን ምስ ህዝብኻ ምስቶም ተቓለስቲ፣ ወይ ከዓ ምስቶም ህግደፍ ኩን። ንኩሉ ኤርትራዊ ከራኽብ እየ ዝበሃል ቋንቋ ግን ብዕላማ ተፈላሊና ኢና ብለካ ኣለኹ። ኣብዚኣ ትኣኽለና ኣነ። ብኸምኡ የቐምጠካ። ሕጂ ሓበሬታ፣ ኖ፣ ኣነ ጽቡቕ ሓበሬታ፣ ኣነ ከማን ከምኡ ሰምዕ እንድየ፣ ካብ ክልቲኡ ወገን፣ ከምቲ ንስኻ ዛረቡ ዘለኻ፣ ሕጂ ንስኻ ኣብቶም ራዲካል ተቃወምታ፣ ራዲካል፣ በቃ እስካብ ሞት ትኸይድ፣ ከምኡ ኣለዉ ደገፍቲ፣ ንሶም ከምኡ ብሉኒ፣ ነዞም ከይትእትዎም፣ ንቀታተልና፣ ገለ እዮም ዝብሉ። ሕጂ ኣነ ጸሊኤ ብጣዕሚ ስምታይ ክልተ ኣሕዋት ከም ጀብሃ ሻዕብያ ክትድገም ኣነ ኣይደልን እየ። ጀብሃ ሻዕብያ ክትድገም ኣነ ኣይደልን እየ። ኣነስ ይብለካ፣ ነዚኦም ብለካ ኣለኹ። በቃ ፊት ንፊት ጥራይ ተራኽበና። ተረዲእካ? ከም ጸላእቲ ኣቐሚጠ እዮም። ምስኦም ኮፍ ኢለ ኣነ ክዛረብ ፍቓደኛ ኣይኮንኩን። ሕጂ እውን ናብዚ ገዛ ዝኣተኹ፣ ኣነ ብቐዳማይ ንጊ ሓቲተካ እየ። ኣነ ተቃዋማይ ኢልካኒ ኢኻ። ኣብ ገዛ ናተይ ኣይኮነ? ደላይ ፍትሒ ተቃዋማይ ኢልካኒ ኢኻ። ኣርባዕተ ነጥቢ። ኣብዚ ምስዞም በራዩ እንድሕሪ ሸርሞጥ ምእቲ ክትሓድር ኮንካ ግን ከም ጸላኢ ዘቐምጠካ ኣነ ብርሃን ንጹር እየ ክነግረካ። ምክንያቱም ብደም ህዝቢ ኤርትራ ዝጫወቱ ዘለዉ ሰባት እዮም እዚኦም። ገበነኛታት እዮም። እዚኦም ኣብ ዓለም ቶም ዘፈንፍኑ ጓሓፋት ስደተኛታት እዮም። ንምንታይ ተልካንስ ተሰዲድካ መጺኻ ንሓደ ህዝብን ሃገርን ዘቐትል ዘሎ ስርዓት መሰለይ እንዳበልካ ምዝራብ ናይ ጥዕና ኣይኮነን። ተረዲካ ኣሎ? እዚኦም ጸረ ህዝቢ እዮም። ከም ጸላእቲ ክትቐምጦም ክትክእል ኣለካ እብለካ ኣለኹ። እሞ ሓንቲ ክሓተካ፣ ኣብቶም ሕጂ ምስ ሃገሮም ደው ኢሎም ዘለዉ፣ ኣነ ኣለዉ ሰባት ዝፈልጦም ሕጂ ሃማን ኣብዚ ደገፍቲ ኢሎም ገለ ዝፍለጡ፣ ከማይ ኣብዚ ደቂ ዝወለዱ ገለ ቆልዑት፣ ሕጂ ተሓቲትካዮም ንሶም እንታይ ይብሉ? ንሕና ንኢሳያስ ኣይኮናን ንድግፎ፣ ነቲ መንግስቲ ኣይኮናን ንድግፎ፣ ንሃገርና ኢና ንድግፍ፣ ንመሬትና፣ ንዓድና። እንታይ ንገብር? እቲ መንግስቲ ኣሎ፣ ነባሪ ኣይኮነን። ነዚኦም እንታይ ትብሎም? ናይ ነታ ሃገር ክድግፍ? እንታይ ማለት እዩ? ዓማ ተረዳእኒ። ኣነ ኣብ ኤርትራ በፂሐ ይፈልጥን እየ። ኣነ ኤርትራ ክሪኣ ዘለኹ። ተረዲእካ? ስማዕ፣ ስማዕ። ስድራ ኣለና። ሃገር ማለት፣ ኣብርሃም፣ ሃገር ማለት ኣዴኻ። ኣይተድክሙናታ፣ ስማዓኒ፣ ተጻዋርነት የለን። ሃገር ማለት ህዝቢ፣ ሰብ፣ ሰባታ ህይወት ዘለዎ። ሰብ ዘይብላ ሃገር ዋላ ሓንቲ ትርጉም የብላን። ሰባት ብዛዕባ ዜጋታትካ ክትሓት ዘይትኽእል ተኾንካ፣ ተረዲእካ ኣሎ? ጳጳሳትካ ተኣሲሮም፣ ብዛዕባ ጳጳሳትካ ሃይማኖት እንታይ ማለት እዩ? ሃይማኖት ተለካ ንዓባ፣ እንታይ ዓይነት ቋንቋ እዩ? እዚ ይብለካ ኣለኹ። ዝሞተ ፖለቲካ እዩ፣ ትርጉም የብሉን። ሕጂ እውን ክነግረካ፣ ኣብርሃም፣ ንስኻ ኣለኻ፣ እቲ ሓደ ኣሎ፣ እዚ ቃልሲ ጠጠው ኣይብልን እዩ። ተረዲእካ ኣሎ? ዝቃለስ ክቃለስ እዩ። መን ክዕወት ሓቢርና ክንርኢ ኢና። ተረዲእኻኒ? በቃ። ኣብዚ ሓሊፉ ግን ከምዚ ናይ ምዝራብ ግዜ ኣይኮነን። ኣብ ሞት ንርከብ ዘለና ሕብረተሰብ ኢና። ክነግረካ ብንጹር ማለት እዩ። ሕጂ እስኻ መጺኻ ኣብዚ ኣይመጻኻን ወላ ሓደ ኣይኮነን ንዓይ። ኣብቲ ናይ ሓቀኛ መስመር ንስኻ ትኣምነሉ ናይ ህዝቢ ሃገረይ ክትብል ተኾንካ ምስ ህዝብኻ ጠጠው ክትብል ኣለካ። ናይ ህዝብኻ ወጽዓ ክትዛረብ ኣለካ እብለካ ኣለኹ። ትብዓት ክህልወካ ኣለዎ። ሃገር ማለት ህዝቢ እዩ። ንኤርትራ ኤርትራ ዝገበራ ህዝቢ ኤርትራ ዋጋ ከፊሉ እዩ ኤርትራ ገይርዋ። ስኢልኩም መሬት፣ ባሕሪ ኩሉ ኣብኡ ነይሩ። ቀደም ሃገር መሬት ዓለም ክትፍጠር ከላ ኣብኡ ነይሩ እዩ። ሓድሽ ነገር የለን። ኣብኡ ክትቅጽል እያ እታ ዓዲ። መሬት እዩ። ሰብ ክህሉ ኣለዎ እታ። ሰብ ከኣ ሰብኣውነት ተለዎ ብዛዕባ ሰብ ክሓትት ኣለዎ። እንታይ ዓይነት ፖለቲካ እዮም ክትነግሩና? So, no more discussion። ምዝርራብ ኣሕዋት ኢና ገለ ዝበሃል። ንሕና 30 ዓመት ሙሉእ ነጊርናዮም ኢና። ከም ኣሕዋትና ከዓ ክንሪኦም ፀኒሕና። ተረዲካ ኣሎ? ከም ኣሕዋትና ክነረድኦም ፀኒሕና። ግን እዚኦም የለውን። በበይንና ዕላማና ወዲና ከም ፀላእ ተቐሚጥናዮም። ናትና መንገዲ ሒዝና ኣለና፣ ናትና መንገዲ ሒዞም ኣለዉ። መን ክዕወት እዩ፣ መን ክስዕር እዩ ሓቢርና ክንረኣያ ኢና። ተረዲካ ኣሎ? እዚ ብሃገር ምሽቃጥ ገለ ግን ብስዋእ ናው ከምኡ ዓይነት ነገር የለን። ሕጂ ነገረካ ንዓኻ ንፅርቲ ወይ ኣብቲ ናይ ፍትሒ ናይ ህዝቢ ቦታ ጠጠው በል ወይ ከዓ እንዳ ህግደፍካ ከይድካ ኣብኣ ምስኦም ጠጠው በል። ንፅርቲ ማለት እዩ። ኣብቲ ድሕሪ ቦታ ደንበ ሒዝና ንኸይድ ማለት እዩ። ሓንሳብ ተረዲኻኒ? ኣብቲ እዚኣ ደንበ ክብል ፍትሒ ኣለዉ ሰባት ትፈልጥ ዶ? ብልኡኻት ወይ ብገንዘብ ናይ ወያነ ተዓሲቦም ዝሰርሑ ዘለዉ ትፈልጥ ዶ? ንሃገሮም ዘይሰርሑ፣ ኣብቲ ኢንተረስት ናይ ኤርትራ ዘይሰርሑ። መስመሩ ነቒጻ ኣላ። ባክ ሓወይ፣ ኣብቲ ናይ ኦኬ፣ ፍትሒ፣ ኦኬ። ደንበ ፍትሒ ትፈልጥ ዶ? ልኡኻት ናይ ወያነ፣ ልኡኻት ናይ ዓባይ ትግራይ፣ ልኡኻት ብገንዘብ ዝሰርሑ ዘለዉ ሰባት ከም ዘለዉ ትፈልጥ ዶ? ንዓኻ መን፣ ሓንቲ ሕቶ ኣብርሃም። ሓተካ፣ ሓንቲ ሕቶ ሓተካ ቱባ ሓወይ። መን ሕሸካ ንዓኻ? ወያነ ሕሸካ ዶ ወይ ሻዕብያ? ንጹር ነጥቢ ኣቐምጠልካ፣ ኮለል ኣይተብለኒ። ሕጂ ኸማን ኢለካ፣ ንኽብርኻ ኣብዚኣ ደይበ ኣለኹ። ሪስፐክት ገብረካ እየ ከም ሓወይ። ኣብዚኻ ተወሊድካ ዓቢኻ፣ ስምዒትካ ላስት ታይም ገሊጽካለይ ኣብ ገዛ መጺኻ፣ ኣይ ኖው። ንጽርቲ ክነግረካ እየ። ስኢልካ ጨምለቕለቕ ዘይብሉ ፖለቲካ። ጸላኢን ጸላእን ሓደ ህዝቢ ኤርትራ፣ ጸላኢ ህዝቢ ኤርትራ ኢሳያስን በራይ ኢሳያስን እዮም። ካልእ ጸላኢ የብሉን። እዚኣ ውሰዳ። ኦኬ፣ በቃ። ንህዝቢ ኤርትራ ዝቐትል፣ ለሰን፣ ንህዝቢ ኤርትራ ዝቐትል፣ ዝኣስር፣ ዝሓርድ፣ ለሰን፣ ንህዝቢ ኤርትራ ዝሓርድ ዝቐትል ኣብዚ ኩሉ ሽግር በቲንዎ ዘሎ ኢሳያስ እዩ። ወያነ፣ ኣሜሪካ፣ ገለ እዚ ስቕ ኢልካ ናይ ቆልዑ ፖለቲካ እዩ። እንድሕሪ ካልእ ጸላኢ ኣለና፣ ኣብ ሃገርና ሕግን ስርዓትን ንትከል እሞ ህዝቢ ኤርትራ ባዕሉ ኣለዎ። ኦኬ ዶ? እስ ኢልካ ጽላለ ንግደፎ። ንሕና ናትና ፖለቲካ ኣለና፣ ናትና ጉዳይ ኣለና። ንሕና ንቃልሶ ዕላማ ክነግረካ፣ እዚ ኩሉ ትሪኦ ዘለኻ ተቓላሳይ ኤርትራ፣ ህዝቢ ኤርትራ እዩ። ቀዳማይ ዕላማና ናትና እሱ እዩ። ንሕና ተጋሩ ተንኸውን ወይ ኣሜሪካ ተንኸውን፣ ብዛዕባ ኣሜሪካ፣ ብዛዕባ ተጋሩ ምሓዘና፣ ምተዛረብና። ርዳእካ ኣሎ? ናይ ደናቑር ፖለቲካ ግደፍዎ። ደሓር እዚኦም ዝወደቑ እዮም እብለካ ኣለኹ። ፖለቲካ የብሎምን። ብጀካ ጸርፊ፣ ብጀካ የለን። ዜሮ እዮም እብለካ ኣለኹ። ሶ፣ ናተይ መወዳእታ ክነግረካ፣ እዚ ስኢልካ የማን ጸጋም ገዲፍና፣ ብዛዕባ ህዝብን ሃገርን ንሕሰብ። ብዛዕባ ኤርትራ ኢና ንሓስብ ንሕና። ክንድቅስ ብዛዕባ ኤርትራ ንሓስብ፣ ክንትስእ ብዛዕባ ኤርትራ ንሓስብ። ካብኡ ሓሊፉ ስኢልካ ዝመጽእ ምኽንያታት ዋጋ የብሉን፣ ዝገዝኦ የለን። ንጽርቲ ኣቐምጠልካ፣ ኣነ ከም ጸላኢ ተቐሚጠ እየ። ጸላእቲ እዮም ንዓይ። ናትካ መርገጺ ፈልጦ እየ፣ ቱፓክ። ናትካ ፈልጦ እየ። ሶ፣ ኣብዚኣ ኤርትራ መጽእ ዘለኹ ኤርትራውያን ትኣምን ተቃላሳይ ኢኻ። ምሳኻ ሰማማዕ እየ። ኣብዚኣ መጽእ ዘለኹ ያ። ምሳኻ ክዛረብ እየ መጽእ። ምስ ዝኾነ ፍጡር ካልእ ምስ ህግደፍ ዘዛርብ ምኽንያት ወላ ሓደ የብለይን። ጸላእቲ እዮም እሶም። ብዝኾነ ተኣምር፣ ዝኾነ ተቃላሳይ እውን ምስዚኦም ግዜ ከጥፍእ የብሉን። ንሓደ ኤርትራዊ ኣብ ኤርትራ ተወሊዱ ዝዓበየ ሰብ ብዛዕባ ኤርትራ ከተረድኦ እንታይ ዓይነት ቋንቋ እዩ? መን ንመን? እቲ ጭንቂ፣ እቲ ሽግር፣ እቲ ቅትለት፣ እቲ ሞት፣ ኣብ ሓሳብ ዲኹም ሓሊፍናዮ። እዚኦም ኤርትራዊ እንዳሞተ ዝስሕቁ፣ ኤርትራዊ እንዳተሳቀየ ደስ ዝብሎም፣ ኤርትራውያን ድዮም ክትብሎም ከማን ዘሰክፈካ እዩ። ዓይነት ሰባት እዮም ብለካ ኣለኹ። ምስዚኦም ክትዛረብ ኣይትኽእልን እያ። ሶ ብለካ ኣለኹ። ናይ መጨረሻ ንዓኻ መርገጺኻ ህግደፍ ተኾይኑ ምስ ህግደፍካ ኸይድ። ደላይ ፍትሒ ተኾንካ ኣብቲ ናይ ፍትሒ ቦታ ኸይድ። ናትካ ምርጫ እዩ። ኣብ ዕላማ ኣብ መትከል ንራኸብ ማለት እዩ። ካብኡ ሓሊፉ ስኢልካ ዝኸይድ ኣጀንዳታት ግን ዋጋ የብሉን። ንክልቲኦም ናብ ሓደ ጣውላ ከምጾም ኣይክእልን እየ ማለትካ። ኣብ ሓደ ጣውላ ዝበሃል መን ኢኻ? ኣብ ሓደ ጣውላ ክንደይ ንስኻ ኣይኮነን ዋላ ኣሜሪካ ኣብ ሓደ ጣውላ ክተምጸና ኣይትኽእልን እያ። ብዕላማ ተፈላሊና ኢና እንታ ወደይ። ይርዳእካ ኣሎ ድዩ? ንሶም በራይ ናይ ኢሳያስ እዮም፣ ንሕና ኸኣ በራይ ናይ ህዝቢ ኢና። ኣብኡ እኮ ይትፍልሊ። ንሕና በራይ ናይ ህዝብና ኢና፣ እሶም ናይ ሓደ ውልቀ መላኺ በራይ እዮም። ኣብ ስደት መጺኦም ዋላ ብዛዕባ ስደቶም ዘይሓስቡ እስከ፣ ብዛዕባ ስርሖም ዘይሓስቡ፣ ብዛዕባ ናብርኦም ዘይገብሩ። ይርዳእካ ኣሎ? ዋ፣ ንዓባ ሕሰብ። እንድሕር ሃገሮም ዝፈትዉ ኮይኖም፣ መንግስቶም ዝፈትዉ ኮይኖም፣ ዓዶም ደይኣትዉ። ክኣትዉ ይክእሉን እዮም። ክገብሩ ይክእሉን እዮም። እዚኦም ምስ ይብለካ ኣለኹ፣ ብዕላማ ህዝብን ሃገርን ከጥፍኡ ጸረ ህዝቢ ኤርትራ ጠጠው ዝበሉ እዮም። ልዕሊ እዚኦም ጸላእ ኣሎ? ካልእ ጸላእ ክተምጸለይ ትኽእል? የለን። በይናይ መዐቀኒ እዮም እዚኦም ንኢሳያስ ክድግፍዎ ኣብዚ መጺኦም? በይናይ ሞራል? ደቂ ህዝቢ እንተኾይኖም፣ ሃገሮም ዝፈቱ ኮይኖም፣ ምስ ህዝቦም ጠጠው በሉ። ወጻና ህዝቦም ይዛረቡ። ኣብኡ ክንሰማማዕ ንኽእል ኢና። ዘይሰዓሰዓኹ ጽልእን ቅርሕንትን ክተክል የለን፣ ተሳዒሩ። ሕጂ እዚ መንእሰይ እዚ ስምዒቱ ከምኡ እዩ ኮይኑ፣ ተወዲኡ ኣሎ፣ ወዲእኻ ኣለኻ። ነጊርናዮም እኮ ኢና። እቲ ሕውነት እኮ ከይድና እኮ ኢና፣ ኣብርሃም። ብፍቕሪ እውን እኮ ክንደይ እዋን እኮ ከይድና እኮ ኢና። ግን እዚኦም እንታይ ኢሎምና? ዓጋመ፣ ጸገም የለን። ኣውራጃውያን፣ ጸገም የለን። ድላይኩም በሉና፣ ኢሳያስ ክእለ ኣለዎ። ድላዮም ዓይነት ቋንቋ ዛረቡ። ኢሳያስ እቲ ዝሓመቐ ናይ ኣውራጃ፣ ናይ ዓሌት፣ ናይ ሃይማኖት፣ ኩሉ ዓይነት ጸቢብ ኣተሓሳስባ ኣብኦም እዩ ዘሎ። ምሳና የለን። ንሕና ብሃገር ኢና ንሓስብ፣ ብህዝቢ። ንሕና ንቃለሰሉ ዕላማ ኣብርሃም ሕጊ ዘለዎ ኤርትራ ክትህሉ፣ ብሕጊ ትመሓደር ኤርትራ። ተወዲኡ። ሕጊ ልዕሊ ኩሉ እዩ። ዋላ ንዖም ኢና ንቃለሰሎም፣ ግን ንሶም ጸረ ነብሶም እዮም። ኣነ እዚኣ ክብለካ ደሊ፣ ሶሪ ነዊሕ ዘረባ። ምስ ህግደፍ ግን ዘዛርብ ነገር ኣነ የብለይን። ደሓን፣ ኦኬ። እቲ ዝዛረብካን ተረዲኡኒ እቲ መልእኽቲ። በቃ የቀነለይ፣ ክብረት ይሃበለይ ነቲ መጺኻ ተዛረብካ። ኦኬ። ሕጂ ናብ ኤሪ ሆርን ንሂድ ምበልኩ። ኤሪ ሆርን ከም ሓደ ካብቶም ሃገራውያን፣ ክብል ሻዕ ኣነ ሓደ ካብቶም ተቃወምቲ ሃገራውያን ኣብቲ ናተይ ፕሮግራም ስለ ዝሰምዖም ኣብ ለል ፈልጥ እዩ። ኤሪ ሆርን ሰምዓና ጸኒሕካ ምሽ? ያ፣ ይስማዕ ኣለኹ። ቴሌፎን ትደውልኒ ጸኒሑ፣ ሶሪ። ስማዕ ኣለኻ፣ ካይን ፕሮብሌም፣ ኖ ፕሮብሌም። ኦኬ፣ መጀመርታ ሰላም፣ ሰላም። ከመይ ውዒልኩም? ቱፓክ ዓርከይ፣ መርሓባ። ሰላም ዲኻ ዝዓርከይ? ሰላማት፣ ሰላማት። ሎማዓንቲ በቃ ኤሌክትሪሲቲ እዩ ዘሎ። ሓዲቁ ኣሎ ሎማዓንቲ። ደሓን ኤሪ ሆርን፣ በቃ ሰምዖ ነርካ፣ እሱ ብላ ኣሎ፣ በቃ ንሕና እንታይ መስለካ? ኦኬ፣ ተፈላለና ኢና፣ ኣነ ዘለዓለም ጸገም የብሉን። ኣነ ኣብ ጣውላ ኮፍ ኢልካ ወይ ናብ ሓደ ከምፅኦ ፈቲነ፣ ፍትን ደልየ ዘለኹ ነቲ ኤርትራዊ፣ ተረዲካ? ነቲ ሃገራዊ ማለት። ሃገራዊ ማለት ደጋፋይን ተቃዋማይን ኣብ ጀርመን፣ ኣብ ኩሉ ዓለም ማለት። እቶም ኤርትራውያን ግን ዘይምስማዕ ተሰማሚዖም ኣለዉ። ሕጂ ከም ውላድ ዲያስፖራ ንዓይ እንታይ ትምህረኒ? ኖ፣ ኖ፣ ደሓን ርዱእ እንድዩ፣ ጸገም የብሉን። እንታይ መስለካ፣ ሕጂ ማዕረ ከምኡ ኣብ ደም ንኣትወሉ ምኽንያት የብልናን ንሕና። ኣነ በዛ ነብሰይ፣ ቱፓክ ዝዛረቦ ጽንሐ ንነብሱ ወኪሉ ዝዛረብ። ትረድኣኒ? ንዓይ ከቢድ እዩ ክርድኣኒ። ክልተ ኣሕዋት ማዕረ እዚ ክትጸልኡ፣ ክጸላልኡ፣ በቃ ክቀታተል ኢና፣ ክጨፋጨፍ ኢና ምባል። ኣሕዋት ኢና። ንስኻ ሕጂ ንባዕልኻ ካብቶም ደገፍትኻ ምሽ? ምስ ሃገርኻ፣ ሃገራዊኻ። ኖ፣ ኖ፣ ኣነ እንታይ ይቃለስ ኣለኹ፣ ብኸመይ ይጓዓዝ፣ ደሓን ንዓይ እንዲ ዝምልከት፣ ኦኬ፣ ኣባ ዓርከይ፣ ደሓን። ሰማዕኻዮ እስኪ ሓሙሽተ ዕድል ክበካ። ኦኬ። ኣነጽረልና ብራዘረ፣ ናይ ሓንሳብ ኣነጽረልና መትከልካ ብራዘረ። ኣይምልከተካን እዩ እኮ እብለካ ኣለኹ። ኣነ ደሓን ኣብቲ ናቱ ግዜኡ ሓሳበይ ክሰምዕ ተደሊኻ እኮ። ኣብርሃም ምስ መን ዛረባ ኣለና ንፈልጥ ኣለና። ስለ ሃገራዊ እዩ፣ ኣነ ከም ሃገራዊ እዩ ዝፈልጦ። ኣይኮነን፣ ህግደፍ ድዩ ሃገራዊ? ዳ ኩላትና ሃገራውያን። እንታይ ማለት ዲ ሃገራዊ? ኣይትፈልጦን ዳ። እሞ ኣነ ሃገራዊ እንታይ ንዓይ ህግደፍ ትብለኒ ሽዑ? ነይ ህግደፍን ተቃዋማይን ሃገራዊ ክልቲኡ ግን ሕተቶ ንዕኡ። ሓንሳብ እሞ ደሓን እስኪ ዕድሉ ሃቦ ሽዑ ናባኻ ክንመጽእ ኢና። ሕራይ? ምስ መን ሓወይ፣ ሶሪ። ኣርባዕተ ክበካ እስከ 11 ተዛረብ፣ ኤሪ ሆርን። ስልኪ ኦኬ፣ ዮናስ ተዛረብ፣ ዮናስ ደሓን ናባኻ። ኣብለል ይዛረብ ምዝራብ ተኾይኑ። እሱ እዩ ቅድሚኡ ከማን። ሕራይ፣ ኦኬ፣ ኣብለል ተዛረብ። እንታይ ክነግረኩም ደሊ፣ እቶም ደለይቲ ፍትሒ ኩልኩም ኣብቲ ቃልሲ ዘለኹም ማለት እዩ። ሰማዕ ኣለኻ? ሰማዕ ኣለኻ፣ ዮናስ? ብዙሕ ግዜኹም ኣይትቕተሉ። ማለት ናይ ምርድዳእ ግዜ ገለ ኣይኮነን። ሓሊፍና ኢና ንዕኡ። ሕጂ ከማን ኣነ ዝኣተኹ ኣብዚ ነብርሃም ፊት ንፊት ብቐዳም ኣብ ገዛይ መፂኡ ነይሩ። መትከሉ ንፅርቲ ክሓቶ ስለ ደለኹ። መትከልካ ኣብርሃም ናይ መወዳእታ ክወርድ እያ፣ ተረዲኻኒ? ምስ ዝኾነ ዓይነት ፍጡር ይብለካ ኣለኹ፣ ክዛረብ ፈቃደኛ ኣይኮንኩን ኣነ እብለካ ኣለኹ። እዚኣ ንፅርቲ ክነግረካ። ንዓኻ ግን መትከልካ እንታይ እዩ? እስኻ ደላይ ፍትሒ ዲኻ? ተቃዋማይ ዲኻ? ናይ ኢሳያስ ደጋፊ? ንፅርቲ መትከል ንገረኒ። ሽዑ ኣንሳብ ክንቅፅል። ኣነ፣ ስምዓኒ፣ ኣነ ኢሳያስ ኣፈወርቂ ክድግፎ ክሳተይ ክቁረፅ ሕሸኒ ክነግረካ። ኣነ ግን ሃገራዊ፣ ሃገረይ ኣነ ሕሊፈ ባዕዳውያን ሃገረይ ክሕርማ ኣይደልን እየ። ምስ ዝኾነ ባዕዳዊ ኣነ ኤርትራ ኣይሃርማን እየ። ኣንታ ሓወይ ስማዕ፣ ንኤርትራ ባዕዲ መፂ ኮነን ዘጥፋእ ዘሎ፣ ኢሳያስ ዘጥፋእ ዘሎ። ተጋሩ ባዕዳውያን እዮም፣ ኣምሓሩ ባዕዳውያን እዮም፣ ዶክተር ኣብይ ባዕዳዊ እዩ። ቀርበካ ትግራዋይ፣ ትግራዋይ፣ ትግራዋይ ሃገር ኣሎ። ግደፉ፣ እሱ ስእልካ እዩ፣ ጽላል እዩ። ካብ ጽላል ውፀ መብርሃም። ክነግረካ፣ ኣነ ባዕለይ ምስ ኤርትራውያን ኮይነ ፍትሒ ናብ ኤርትራ ከምፅእ ዝደሊ። ኣንታ ስምዓኒ፣ ንሕና ንነግረካ ዘለና፣ ንሕና እውን እኮ ባዕልና ኤርትራውያን ኢና። ንሕና ካበይ ኢና መፂና? እንታይ ኢኻ ትዛረብ ዘለኻ? ንዓይ ዲኻ ትግራዋይ ትብለኒ ዘለኻ? ንስኻ ኦኬ፣ ናትካ ግን ኣለዉ ብዙሓት ዝዛረቡ፣ ዝፈልጦም እንታይ እዮም ዝዛረቡ? ኮለል ኣይትበል እሞ፣ ስማዕ፣ ኣብዚ ቀብጠርጠር የለን። ወይ ምስ ኢሳያስ ኩን፣ ወይ ከኣ ኣብቲ ናይ ፍትሒ ጠጠው በል። ምስ ትግራይ ኮይኑ ካልእ ቋንቋ ዝዛረብ ሰብ የለን ክትፈልጥ። ዝኾነ ኤርትራዊ ብለካ ኣለኹ። ሕማሙ ሕማም ኤርትራ እምበር ካልእ ሕማም የብልና ናታ ወዲ። ኣይሰምዐና። እታ ግዜ የላ ድያ ወላ ኣሕሊፍካያ? ሕጂስ ናትካ መትከልስ ንገረኒ። እታ ናትካ ንጽርትሲ ተቃዋማይ ዲኻ? ደጋፊ ኢሳያስ ኢኻ? ደጋፊ ናይቲ ስርዓት ኢኻ? ሓጻር እያ። ኣነ ደጋፊ ስርዓት ኣይኮንኩን፣ ህግደፍ ኣይኮንኩን። ኣነ ተቃዋማይ እንታይ ኢኻ ንስኻ? ደላይ ፍትሒ። በቃ፣ ደላይ ፍትሒ እንተኾንካ ኣብቲ ናይ ፍትሒ ቦታ ኣቶ። ወዲ ኣለኹ። ግን ኣብቲ መርገፂ ናይ ራስ ተሰማ ኣነ ረግፅ። ናይ ባሕቲ ሓጎስ ራስ ተሰማ ኤርትራ ኩሉ ኤርትራዊ ኣብኡ ረጊጹ እዩ ዝኸይድ ዘሎ። ኣነ ብኡ ይንቀሳቐስ። ኣብርሃም፣ ዝኾነ ሰብ ኮለል ኣይትበል። ንሕና ኣብኡ ኢና ኣቲና ንኸይድ ዘለና። ንሕና እሱ እዩ ናትና ዕላማ። ስኢልካ ምኽንያት ኣምጺኻ ወያነ ዶ ኣሜሪካ ኣይትበለና። ልዕሊ ኢሳያስ ጸላኢ ህዝቢ ኤርትራ የብሉን። ጸላኢና ኣተሓሳስባና እዩ፣ ተወዲኡ ኣሎ። ካልእ ጸላኢ የብሉን ኤርትራዊ። እታ ወዲ ኣብኡ ወድእ። ኣብዚኣ ወዲኣ ኣነ ወጽእ፣ ምስ ህግደፍ ወዲ ህግደፍ፣ ምስዚኦም ግን ዘዛርብ ነገር ኣነ ወላ ሓደ የብለይን። ኣብ መትከል ተመጺኦም ኣብቲ ናይ ህዝቢ መትከል ክንዕልል ኢና። ብዛዕባ ሕጊ፣ ብዛዕባ ሃገር፣ ብዛዕባ መጻኢ ክንዛረብ ንኽእል ኢና። ምስ ኢሳያስ ኮንካ ዝዝረብ ቋንቋ ግን ዘጥፍኦ ግዜ የብለይን ኣነ። እዚ ሓውና ብዝኾነ ደላይ ፍትሒ እውን ንሱ እዩ ዝላቦ። ቱፓክ ሓወይ፣ እዚ ሓውና ብጣኻ ዘሎ ኤሪ ሆርን ትፈልጦ ዶ? ኣይፈልጦን እየ፣ እንታይ ክፈልጠሉ? ወዲ ሰንዓፈ እንድዩ፣ ጎረቤትካ እዩ። ህግደፍ ትብሎ ስሃ እንድዒ፣ ግን እሱ ሓውኻ እንድዩ። ስማዕ፣ ከም ሰብ፣ ስማዕ እሞ፣ ከም ሰብ ፈልጦ እየ። ኣለዉ፣ ከም ሰብ ፈልጦ እየ። ኣብ መትከል ግን ደሎ ኢና፣ ተወዲኡ። መትከል በይኑ ኣብቲ እንታይ ኢለካ ስሃ ርእይቶ እስኪ ተዛረብ። ከም ወዲ ሰንዓፈ፣ ኣብርሃም። እስኪ ተዛረብ። ኖ፣ ኖ፣ ኣነ ብዛዕባ ኣቤል ዝዛረቦ የብለይን ኣብርሃም ዓርከይ። የስ፣ ፈልጦ እየ፣ ጸገም የብሉን። ናቱ ሓሳብ ኣለዎ፣ ናቱ ዕላማ ኣለዎ፣ ቃለስ ኣሎ፣ ተረዲኻኒ? ኣነ ኩሉ ግዜ ብኣፍልጦ፣ ያ፣ በሊሕ እዩ፣ ከም ሰብ መጠን ይፈልጦ እየ። ኣብቲ ዝዛረቦ ዘሎ ናቱ ዕላማ እዩ፣ ወላ ሓንቲ ክገብሮ ኣይክእልን እየ እኮ። ናተይ ዕላማ በቃ፣ ኮፍ ኢልና እውን ክንዝተ ኣይንኽእልን እንድሕር ደኣ ዝብል ኮይኑ ምስ ህግደፍ ናቱ ቃልሲ ኣለዎ፣ በቃ ክቕጽሎ እዩ። ንዓ ግደፍ ኢለ እውን ክገድፎ ኣይክእልን እዩ። ተረዲኻኒ ኣብርሃም? መርገጺኻ ኣነጽር ዶ ገለ ክብለካ እንከሎ ግን ንስኻ ብንጽርቲ ኮፍ ተብለሉ ወይ ድማ ኣይምልከተካን ኢልካ ኢኻ ትም ትብል። ተረዲኻኒ? እወ። ሕጂ፣ ከም ፐርሰናል ክዛረበካ ኣነ ግን ንኣቤል ብካልእ ነገራት ብጣዕሚ ዘድንቖ ነገራት ኣሎ። ንፉዕ እዩ። ተረዲኻኒ? ንቱፓክ። ኣብዚ ዝዛረቦ ጸንሐ ግን ቶታል፣ በቃ ቶታል፣ ቶታል ሮንግ እዩ ዝዛረብ ጸኒሑ። ህዝቢ ኤርትራ ከም ህዝቢ ተፋቒሩ ስምዓኒ፣ ስምዓኒ፣ ደጀን። ኖ፣ ኖ፣ ኣዛርበኒ። ስምዓኒ እሞ፣ ስምዓኒ። ዓርከይ፣ ኣዛርበኒ እሞ፣ ደጀን፣ ብዛዕባ እዩ። ብዛዕባኻ ኣይዛረብን እየ። ናተብለካ ኣለኹ፣ ልስን፣ ልስን፣ ልስን። ሓንሳብ እሞ፣ ሓንሳብ ኣብርሃም፣ ኣነ እብለካ ኣለኹ። ከም ሰብ ፈልጠካ እየ፣ ንከባበር። ኣብ መትከል ግን በበይንና ኢና። ንስኻ መትከል ናትካ ኣለካ፣ ኣነ ናተይ መንገዲ ኣለኒ። ምሳይ ድኻ? ኣብኡ ንራኸብ፣ ተወዲኡ። ዋላ ሓወይ ይኩን፣ ዋላ ወዲ ኣደይ ይኩን፣ ጉዳይ ኣይኮነን። ምሳይ ድኻ? ምስ ዝኾነ ፍጡር፣ ንዓይ ግን እንታይ ድየ ክብለካ ጸኒሐ? ኣብ ዕላማ ኣለዎ እኮ ክብለካ ጸኒሐ። ንዓባ፣ ንዓባ። ሓወይ ኢለይ ወይ ገለ ከቀባጥረካ ትጸበ። ናትካ ዕላማ ኣለካ፣ ኪድ ቀጽል እኮ እብለካ ኣለኹ ዝዓርከይ። ኣነ ግን ናተይ ሓሳብ እየ ዘፍስስ ዘለኹ። ኣብርሃም፣ ኣነ ወዲአ ኣለኹ ዝዓርከይ። ናይ ስማይ ኣተልዕለኒ የለካ። ኣነ ምሳይ ብዕላማ ዘይራኸቡ ሰባት ግዜ መጥፍኢ ተደይ ኮይኑ ናይ ምርድዳእ ግዜ ሓሊፉ እዩ። ሕጂ እታ ንኸዳ ዘለና መትከል ርድእቲ እያ። ኣነ እሱ የድለ ኣለኹ። ነቶም ደለይቲ ፍትሒ እውን ኣወዳእኒ እሞ፣ ነቶም ደለይቲ ፍትሒ እውን እስኻ ግዜኹም ኣይተጥፍኡ እየ ዝብል። ኣታ ኣዛርቡና እባ፣ ግዜና ትሰርቁልና ኣለኹም። ቱፓክ ሓወይ፣ ከምቲ ንስኻ ጣጣ ዘለኻ ምስ ደጀን ሓወይ፣ ካብቲ ዓዲ ቀይሕ ናብ ዘንዓፈ ከማ እያ ጣጣ እየን። ስለምንታይ ኢኹም ተጻላኢኹም ዘለኹም? ብሰን ሓሳብ ክልተ ኣሕዋት ብጣዕሚ ከቢድ እዩ። ኣታ ስምዓኒ እንዶ፣ ኣታ ኣብርሃም እንታይ ኢኻ ሽሕ ግዜ ዘረባ ትደግም? ሰንዓፈ ይኹን ዓዲ ቀይሕ ይኹን ዋላ ወዲ ኣደይ ወዲ ኣቦይ ይኹን ሲ ዕላማ በይኑ እንተኾይኑ ምሳይ ስብለካ ኣለኹ፣ ጸላኢ እዩ። ኣብ መትከል ሓወይ ወዲ ዓደይ ገለ ዝበሃል የለን። መትከል የራኽበካ፣ ሕጊ የራኽበካ፣ ወዲኻ ኣለኻ። ኣርባዕተ ነጥቢ። ብኸምኡ ተረዳእዮ፣ ብኸምኡ ውሰዶ። ንስኻ ወዲ ዓደይ ገለ ኢለ እንታይ ክገብረካ እየ ንዓኻ ኣነ? ዳግደፍ ተለኻ ትጓሓፍ። ኣብ ናይ ህዝቢ ቦታ ተለኻ ተኸቢርካ ትኸይድ፣ ተወዲ። ሓወይ ኢለስ ሓቂፈካ ትኸይድ። ሓጎስ ኣዋ ንሓዉ ቀቲሉ። ንሕና ንኸዶ። ተወዲ እሞ። ንሕና ከምኡ ኢና፣ ደቂ ፍትሒ ኢና። ሶ፣ ኣርባዕተ እንታይ ነጥቢ። ይመስለካ? ሕጂ ንዓይ እንታይ ክገብሮ ኣነ? እሞ ሓውኻ እንድዩ ማለት ሓደ ስምዓኒ፣ ሓንቲ ግዜ ዛረባ ኣነ። ሕጂ እንታይ ይመስለካ ኣብርሃም? ሓደ፣ ከምቲ ሽምካ በትሪ ሒዝካ ርእየካ ነይረ ዋላ ኣነ። በትሪ ብርሃን ማለት እዩ። በትሪ ብርሃን ሲ ሒዝካ ኣሎ። ተረዲኻኒ? ሕጂ በትሪ ብርሃን ማለት ከዓኒ ንህዝቡ ብቁኑዕ መንገዲ መሪሑ ዝኸይድ እዩ። ብቁኑዕ መንገዲ ማለት እዩ። እንታይ ኢሉካ? ኣነሲ ኢሉካ፣ ኣብቲ መርገፂ ኢሉካ፣ ሰብ መርገፂኡ ኣነፂሩ እንተዘይከይዱ ባይታ የብሉን ማለት እዩ። ላንጋ ላንጋ ኮይኑ ይስተርፍ። ሕጂ ኣነ ከም ተቃዋማይ ትብል ተኾንካ ኣብርሃም፣ ሓደ ኣብ ህግደፍን ኣብ ተቃወምትን ዘሎ ኣተሓሳስባ ከተቕርቦ ይትኽእል ኢኻ። ክልተ ኣንግል እዩ ዘሎ። ሓደ ህዝቢ እንዲና ግን ጽናሕ፣ ኣብ ልዕሊ ሓወይ ብለካ እኮ ኣለኹ። ሲድ ጸገም ሓደ ህዝቢ እንዲና። ሕጂ ዝብለካ ስነ ሓደ ህዝቢ ኢና፣ ተረዲኻኒ? ኣብ ሓንቲ ሃገርና ግን ኣተሓሳስባና ንመን እዩ? ንበይኑ እዩ። ኣነ ክሓስብ ከለኹ ሃገር ከም ዘላትኒ ይፈልጥ እየ። ባሕሪ ገለመለ ከም ዘለኒ ይፈልጥ እየ። ግን ህዝቢ ዘይብላ ሃገር ትርጉም የብላ። ህዝቢ ዘይብላ ሃገር ሲ ወላ ሓንቲ ትርጉም የብላ። ንኣብነት ሓደ ቅነ መዓስ ክዛረብ ሰሚዐካ ነይረ፣ ፋዘር ንዓዱ ከይኣቱ ዓጊቶሞ እዮም። ንዓዱ ከይኣቱ ማለት እዩ ናብ ሃገሩ። ኣብ ምንቲ ምንታይ ሂቡ ዶ ኣይኮነ፣ ሰንኪሉ ዶ ኣይኮነ፣ ተሃሪሙ ዶ ኣይኮነ፣ እንታይ ስለ ዝገበረ እዮም ናብ ሃገሩ ከይኣቱ ሽግጥዎ? ኣቦይ ኣብ ኤርትራ ታሪክ ፅሒፍዎ ማለት እሱ ኣብ ሰዓቱ ተላዒሉ ተቃዊሙ ግቡእ ገይሩ ማለት ከም ሓደ ካድረ ማለት ምስኦም ኣብኦም ደሓን ክዛረብ ይደልኒ ኣቦይ። ተረዲኤካ ኣለኹ። ሕጂ እንታይ መስለካ? እሱ ናቱ ጉዳይ እዩ ግን ኣቦይ ኣነ ኣብርሃም እየ ተረዲካ። ንስኻ ሕጂ ፋዞ ወዱ ስለ ዝኾንካ እንዲኻ ኣብርሃም ተባሂልካ ተወሊድካ ሲ ኣብርሃም ኣውፅኦምልካ፣ ባዕሎም ስድራኻ እዮም ኣውፅኦምልካ። ካልእ ሰብ ኣቦሓጎይ መሪፁለይ ያ ሽመይ። እዎ እሞ ስድራ ናትካ ይኮኑ ፋሚሊ ናትካ እንዲዮም። ያ ኦኬ። ስለዚ ሕጂ እንታይ ይመስለካ፣ ሰብ መትከል ኮይኑ መትከላዊ ኮይኑ በቲ ንሱ ዝኸዶ መንገዲ ቁኑዕ መንገዲ ዘይከይድ እንተኮይኑ ፅባሕ ንግሆ ባዶ ኮይኑ ይስተርፍ። ላንጋ ላንጋ ማለት እዩ። ኣይኒ ዓዲ ኣይኒ ዓውዲ፣ ኣይኒ ዓዲ ንዓውዲ ዝትፈልጦ ዶ? ኣይኒ ዓዲ ኣይኒ ዓውዲ ዝኾኑ። ስለዚ መትከልካ ኣነፂርካ ኢሉካ፣ መትከልካ ኣነፂርካ ጉዕዞ ክኸይድ ኣለካ ኢሉካ። ብስነ ሓሳብ ዋላ ኣብዛ ገዛኻ ክንዛረብ ኢና ንሕና ትርእየና ኢኻ፣ ግን ኣተሓሳስባና ንበይኑ እዩ። ኣነ ብዛዕባ ሃገረይ ቅዋም ይተግበር፣ ሕግን ሕጋውነትን ይሃሉ፣ ህዝብና ብሰላም ይንበር እንዳበልኩ ከለኹ እንታይ ይብሉካ ንሶም? መንግስቲ ሒዝዎ ኣሎ ይብለካ። ኣበይ ዘሎ መንግስቲ? ህዝቢ ዘይጥርንፍ መንግስቲ ሲ እንታይ ክገብረልካ? ህዝቡ እንዳመተ እንዳጠፍአ ዘይሕሉ መንግስቲ ሲ እንታይ ክገብር? ብጅምላ ከም ተኣሽሙ ኣብ ባሕሪ እንዳመትካሲ እንታይ ዓይነት መንግስቲ እዚ? መንግስቲ ዝበሃል እዚ ሕጂ ኣይኮነን ኣብርሃም፣ ተረዲኻኒ? ሓደ መንግስቲ ብዛዕባ እቲ ዝመርሖ ዘሎ ህዝቢ ተገዳስነት ክህልዎ ኣለዎ። እንታይ ዝኸውን ዘሎ፣ እንታይ ገዲልዎ፣ እንታይ ዝኾነ ነገራት ዘይሓስብ መንግስቲ እንተኮይኑ ነቲ ህዝቢ ከም ዘይፈትዎ እዩ ዝሕብር ማለት እዩ። ሕቶን ርእይቶን ኣይተቕርብን ኢኻ፣ ጎዲሉኒ ኣይትብልን ኢኻ፣ እንታይ ንኸውን ኣለና ክትብል ኣይትኽእልን ኢኻ። ብናቱ ዝኸዶ መንገዲ ነዚ ሕብረተሰብ እዚ ክሳብ ሰለስተ ኣርባዕተ ዝኾኑ ጀነሬሽን ኣብ ዘይፈልጦ ኩናት እንተኣተወ የህሊቕዎ። እዘን ሕጂ ዝመታ ኣደታትና፣ እዞም ሕጂ ዝሞቱ ኣሕዋትና ኣደታቶም ኣበይ ኣለዉ ኣብርሃም ሓወይ? ንሕና ንስኻ ምስ ስድራኻ ኣለኻ፣ ካልእ ስድራ ዘይብሉ ዘኽታም ዝኾነ ቆልዓ ኣቦኡ በየን ከይዱ ዘይፈልጥ፣ ሓዉ በየን ከይዱ ዘይፈልጥ፣ ወዳ በየን ከይዳ ዘይትፈልጥ፣ ገና ጸሊም ጨርቂ ተዓሚማ ዘላ ኣደ ኮፍ ኢላ እያ ትጽበ ዘላ። ስለዚ ነዛ ሰበይቲ እዚኣ ፍትሒ ዘይረኸቡ ሓደ ባዕሉ ዝፈከረ ሻዕብያ ሻዕብያ ትንበር ዝበለ ኣብ ኣዲስ ኣበባ ኮይኑ ፈኪሩ ንዕኡ ስለ ዝተኣሰረሲ ብዛዕባ እቲ ህዝቢ ሓንቲ መዓልቲ ተዛሪቦም ዘይፈልጡ፣ ብዛዕባ ኣብቲ 360 ገና ኣብ ረሳታት ዘሎ ኣብ ኢታሊ ሓንቲ መዓልቲ ተዛሪቦም ዘይፈልጡ፣ ኣብ በዓል ሊብያ ዝሳቀያ ዘለዋ ኣሕዋትና ኣክንዲ ዝወልዳ ዝዝምታ፣ ኣክንዲ ዝወልዱ ዝዝምቱ ኮፍ ኢሎም ዝሳቀዩ ዘለዉ ኣሕዋትና ሓንቲ መዓልቲ ተዛሪቦም ኣይፈልጡን እዮም። ኣነ ዝክረካ እየ፣ ቀደም ክዛወር ከለካ ይዝክረካ እየ። ገና ቋንቋ ኣፍካ የፅራሕ ኩላካ ብዛዕባ ህዝብካ ትዛረብ ነርካ። ብዛዕባ ህዝብካ ንስኻ ኮን ኣብዚ ተወሊድካ ንብለካ ነርና። ኣብዚ ተወሊድካ ሲ ብዛዕባ ህዝብካ ንብለካ ነርና። ኣብ ኤርትራ ሽግርን መከራን ሪኦም ዝፈለጡ፣ ኣብ ኤርትራ ቅትለት ደቂ ሰባት ሪኦም ዝመፁ፣ ኣብ ኤርትራ ብሕጊ ዘይትካየድ ህዝቢ ከም ዘሎ ሪኦም ዝመፁ ኣብዚ ኮይኖም እንታይ ይብሉካ ኣለዉ? ኣብ ዓዲ ሕጊ ኮይኖም ዓድና ሕጊ ኣለዋ ይብሉካ ኣለዉ። ስለዚ ምስዚኦም ሰባት እዚኦም ብኸመይ ዓይነት ኢኻ ክትረዳዳእ? መሰል ክብለካ ፀኒሑ፣ ታሪክ ክብለካ ፀኒሑ። መሰል ደቂ ሰባት ኣበይ ዘሎ? ኣብ ዓድና መሰል ደቂ ሰባት ኣሎ ድዩ? ታሪክ ሰሪሕና ምሽ ይብሉ እዮም። ተረዲኻኒ? እቲ ታሪክ ሰሪሕና ዝበልዎ ኣብቲ ህዝቢ እንታይ ዓይነት ነገራት ኣርእዩ? ህዝብና ዝረኣዮ ነገርስ እንታይ እዩ? ባዕሉ እኮ ኢሉካ እዩ። መስፍን ሓጎስ እንታይ ኢሉካ? ንሕናሲ ኢሉካ ካብ መጀመርያ ናብ ሳውራ ክኸዱ ከለዉ ንኣሹ ቆልዑ ሰብ በዚሖምናሲ ባዕልና ንቐትሎም ኢሉካ። እዚ ሕጂ ታሪክ ዝሰርሕ ነይሩ ማለት እዩ። ባዕልና ንቐትሎም ኢሉ ተዛሪቡ። እዞም ስዋኣት ጥራይ ኣይኮኑን፣ 65,000 ቅድሚኦም ባዕሎም ዝቐተልዎ ኣለዉ። እንታይ ኢሉካ? ናብ ገለመለ ከድናሲ እንታይ ኣምፂና ኢሉካ? ዋላ ሓንቲ ንዓና ዘምፁልና ነገር የብሉን። መፅሓፍ ጥራይ ፅሒፉ። መስፍን ሓጎስ ከማንሲ እዚ ሕብረተሰብ እዚ ነቲ ትግርኛ ኣንቢቡ ካይፈልጥ፣ ነቲ ትግርኛ ሪኡ ኣብ ልዕሊኦም ዝኾነ ዓይነት ዝተፈላለየ ሽግር ካየምፅእ ብእንግሊሽ ፅሒፍዎ። ትርድአኒ ኣለኻ ኣብርሃም? ነቲ ናቱ ሲ፣ እቲ ታሪክ ሲ ብእንግሊሽ ፅሒፍዎ። እንታይ ዋይ ዝተምሃረ እንግሊሽ ኢኻ ምበልካ ኣብ ኤርትራ? መን ይምሂርዎ? እንታይ ዓይነት ትምህርቲ ኢኻ ከፊትካሉ? እንታይ ዓይነት ዝተፈላለዩ ነገር ኢኻ ጌርካሉ? እንታይ ዓይነት ኮሌጃት ኢኻ ጌርካሉ ነዚ ሕብረተሰብ እዚ? እንግሊሽ ከንብብ ኢልካ ብእንግሊሽ ትፅሕፎ። ምክንያቱ ፀሊም ታሪክ ስለ ዝገደፉ፣ ተረዲኻኒ? እዚ ፀሊም ታሪኮም ኣብቲ ሕብረተሰብ እዚ ምእንቲ ከይረአ፣ ኣብ ማይ ሓባር እቶም ስንኩላን ክህረሙ ከለዉ ብጥይት መስፍን ሓጎስ ኣብኡ እዩ ነይሩ። ብፆቱ ደይኮኑ፣ ምስኡ ደይኮኑ ኮፍ ኢሎም፣ ምስኡ ደይኮኑ በልዑ ሰትዩ ነይሮም። ሕጂ እዚ ምስሉይ ዝኾነ ሕብረተሰብ ብዛዕባ እዚ ተጨቂኑ ዘሎ ሕብረተሰብ ክዛረብ ኣይክእልን እዩ። መትከልና ኢሉ እኳ ኣንሕና ብዛዕባ እዚ ተጨቂኑ ዘሎ ህዝብና ክንቃለስ ከለና ንሶም ብዛዕባ እቲ ወዲ 80 ዓመት ክዛረቡ ከለዉ እዚ እዩ ንሕና መትከል። ምክንያቱ እንታይ መስለካ? ምክንያቱ እስራኤላውያን ጀርመን ኣብ ልዕሊ እስራኤላውያን ዝገበረቶ ገበናት ጨፍጫፋት ኣብ ልዕሊ ምድሪ ስለ ዘለዉ ተረፍ እስራኤላውያን ብዛዕባ ህዝቦምን ሃገሮም ይዛረቡ ኣለዉ። ሒዝካኒ? ኣብ ልዕሊ ምድሪ ስለ ዝተረፉ ማለት እዩ። ምክንያቱ ከምቲ ሂትለር ሳምና ድዩ ዝቕጥቅጦም ዝነበረ ዝጨፋጭፎም ዝነበረ ተረፍ ስለ ዘለዉ እዮም ንህዝቦም ዝቃለሱ ዘለዉ። ተረፍ ስለ ዘለዉ ሃገሮም ኣብ ኩናት ክትኣቱ ከላ ካብ ኤሮፓታት ናብ ሃገሮም ከይዶም። ኣብ ናህናኸ ወዲ ድኻ ክመውት፣ ሓንቲ ዝተረፋ ክመውት፣ ወዳ ኣብ በዓል ሰገነይቲ ርኢኻ ኢኻ። ቤተክርስትያን ኣተን ገፊፎም ዝወሰድዎ ሰብኣይኪ እንተዘይመፂኡ ንወድኺ ንበክን ኢና፣ ወድኺ ተዘይመፂኡ ንዓኺ ኣይንሰደክን ኢና እንዳበሉ ገዛ ዓፅዮም ዘሳቕይዋ ሰበይቲ ንሕና ኢና ደቃ። ዘይንፈድየሉ ሕነ ከዓ የለን። ሕነ ኣደታትና ዘይንፈድየሉ የለን። ከም ቅጫ ስለምንታይ ስለምንታይ ኣብ ለግሓዊ ሓንሳብ ስለምንታይ ኣብ ባይታ ወሪድካ ዘይትገብሮ? ደሓን ክነግረካ፣ ንሱ ባይታ ንግበሮ ኣይንግበሮ ይብለካ ኣለኹ። ከም ቅጫ ስዋ፣ ከም ቅጫ ስዋ ኣብ በዓል ሰመጃና ከይዶም ነደታትና ዝገበርወን ኮፍ ዘበልወን ኣብ ባይቶ ኮፍ ኢሎም ዝዛረቡ ዝነበሩ ኣቦታትና ኣብ ባይታ ኮፍ ኣቢሎም ኣብ በዓል ሰገነይቱ ኣብ ዝተፈላለዩ ነገር ዝገበርዎ ነገራት እዚ ነገራት እዚ ከኽፍሎም እዩ፣ ፅቡቅ ገይሩ ይኸፍሎም። ንሕና ከም ሕብረተሰብ ከዓኒ መን ምዃንና ነዚ ሕብረተሰብ እዚ ተንኪፍካ፣ ነዚ ሕብረተሰብ እዚ ኣሳቂኻ፣ ነዚ ሕብረተሰብ እዚ ነቦታቱን ነደታቱን ኣብ ፀሓይ ፀሊኻ ደቂስካ ማለት ዘበት እዩ። ኣይተወለድናን ማለት እዩ። ንግዜ ጥራይ እምበር ኣይተወለድናን ማለት እዩ። እዚ እዩ ንዓና ሽሙ። ተዛሪብካ ኣለኻ፣ ሰፊሕ ተዛሪብካ ኣለኻ። ናይ መወዳእታ ከምዚ ከማኻ መንእሰያት ረጂም ቸንጅ እዚ ኤሪ ሆርን ኣውፂኹሞ ሓንሳብ ኣብለል ሓንሳብ ሕጂ ነዊሕ ተዛሪብካ ቱፓክ ተዛሪቡኒ ሰሚዐ ኣለኹ። ጽና ኣብርሃም፣ ኣነ እንዳኸድኩ እየ፣ ሓንቲ ደቂቕ ሃበኒ። ሓንቲ ነገር ንዓኻ ክነግረካ። ነጊረካ እየ። ኣነ ብዘጥፍኦ ግዜ የብለይን። ሕጂ ብጀካ እቲ ኣብ መስመር ኣብ መትከል ዘሎ ብዕላማ ወዲ ህዝቢ ተረዲካ ኣሎ፣ ምስኡ ጥራይ ኣነ ከይድ ዝኽእል። ሕጂ ናይ ኣክሽን ግዜ፣ ናይ ዘረባ ግዜ ኣይኮነን። ኦኬ፣ ሓሊፉ እዩ እሱ። ሓንቲ ነገር ክነግረካ ንዓኻ። ብሓንቲ ነገር የኽብረካ፣ ፈትወካ። ኣትሊስት ኣብ ስደት ተወሊድካ ዓቢኻ ህዝበይ ሃገረይ ትብል ተረዲካ ኣሎ። እቲ ፍሉይ ዝገብሮ ናትካ ነገር ማለት እዩ። ምስ ኩሉ ፀገማትካ ርዳእካ ኣሎ። ሕጂ ንፅርቲ እያ ክነግረካ። እዚ ትብሎ ዘለኻ ፅላለ ንህግደፍን ንደለይቲ ፍትሕን ከራኽብ እየ ገለ ኢልካ ትሓስቦ ስኢልካ እሱ ናይ ፅሉላት እዩ። ክሰምዓካ ዝኽእል እውን ኣይኮነን ዝኾነ ሰብ። ሓንቲ ነገር ዝብለካ ንዓኻ እንድሕር ከምታ ዝበልካያ ብኣፍካ ፍትሒ ናይ ህዝብኻን ናይ ሃገርካን ትደሊ ኮንካ ኣብዚ ዝኸይ ዘሎ ናይ መንእሰያት ምንቅስቃስ ኣብኡ ተወደብ። ምስዞም ዝወደቑ ሃመማ ወላ ሓንቲ ህይወት ደይብሎም ንሓደ ባርያ ዝኣረገ ባርያ ሃገርን ህዝብን ናብ ምድረ በዳ ቀይርዋ ዘሎ ስርዓት ዘምልኹ በራዩ ስሞም ኣይፍለጥ፣ መልክዖም ኣይፍለጥ። ኣብዚ ክፅሕፉ ዝብሉ ምስዚኦም ዘዛርብ ነገር ወላ ሓደ ይብልና ንሕና። ዝኾነ ደላይ ፍትሒ እውን ነዚ እንታይ ክገብሮ ኣሎ? ጠጠው ክብል ክኽእል ኣለዎ። ምስዚኦም ዘዛርብ ወላ ሓንቲ እዩ ዘይብልካ። ወላ ሰብ መፂኦም ናብዚ ፍትሒ ክነግረካ ብርሃን ወላ ሓደ ትርጉም ዘለዎም ሰባት ኣይኮኑን። እምሮም ጥዑያት ኣይኮኑን፣ ኣተሓሳስቦም ጥዑያት ኣይኮኑን። ወላ ሓንቲ ወላ ሓንቲ ትርጉም የብሎም። ንዓይ ክነግረካ እቶም ዘለና እኹላት ኢና። ነቲ ሃገር ንሕና ንጠቕማ ኢና፣ ነቲ ህዝቢ ክንጠቕሞ ኢና። ተወዲኡ ኣሎ። ሪስፔክት ኣለኒ ንዓኻ፣ ንስኻ ካብቶም ኣነ ሪስፔክት ኣለኒ ንዓኻ፣ ንስኻ ካብቶም ተቃለስቲ፣ ካብቶም ብገንዘብ ገለ ዘይሰርሑ፣ ኣብቲ መትከሎም ደው ኢሎም ሰርሑ ተቃላሳይ ኢኻ። ተረዲእካ? ኣነ ብጣዕሚ ሪስፔክት ኣለኒ ንዓኻ። ግን ኣንተ ኣብርሃም፣ ዘረባ ግደፎ፣ ንዓይ እውን ኤርትራውያን ናብ ሓደ ክእክቦም ብገንዘብ ዝሰርሕ ተቃላሳይ ኣብርሃም፣ ንዓይ ክልቲኦም ኣሕዋት እዮም። ኣብርሃም፣ ንዓይ ከማን ተረድኣኒ። ረስዕ። ሓወይ፣ ሓወይ። ስማዕ እንዶ፣ እቲ ኣብርሃም ሓንሳብ እሞ፣ እስኻ ትብሎ ዘለኻ ዘረባ ስቕ ኢልካ እዩ። ስምዒት ኣይፈጥርኒ። ኣብዚ ቃልሲ እዚ ብገንዘብ ዝሰርሕ ተቃላሳይ የለን። መን ንመን ብገንዘብ ክሰርሕ? ንመሰለይ ይቃለስ ኣለኹ። ንባዕለይ ክብል። ፈጠቀ፣ ንዓኻ ፈጠቀ። እወ። ንዝኾነ ፍጡር ኣብዚ ቃልሲ ዘሎ ሰብ ስብለካ፣ መን ንመን ይኸፍሎ? ንመን? እንታይ ክትክፈል? ኣንታ ጥዕና ኣለኩም ድዩ? ብገንዘብና ከማን ዘለና ጥፊእና ስንቃለስ ኣለና ኩሉ ማለት እዩ። ሕጂ ወያነ ዝቕበሉ ኣለዉ። ገንዘብ ተኸፊሎም ወያነ ኣሜሪካ። ኣታ ስቕልካ ናይ ጽሉላት እዩ ዝብለካ ኣለኹ። ሃገርካ ድሕን፣ ህዝብኻ ድሕን ተቓለስ። ባ፣ ግደፈና በጃኻ ኢለካ። ኣነ እዚ እየ ዝብለካ ዘለኹ። ትርጉም ዘይብሉ ንዓኻ ከረድእ፣ ካብ ምርዳእ ኣነ ነዚ ንእሸይ ወደይ ሪኢኻ ኣለኻ። ብዛዕባ ህዝቡ፣ ብዛዕባ ሃገሩ ክመርቕ ኣለኒ። ኣይትሓስብን ዲኻ? ክሳብ ሕጂ ወያነ ትብለኒ 40 ዓመት ኣብርሃም። 40 ዓመት ትብለኒ፣ 30 ዓመት ሙሉእ ወያነ ገለ ከመይ ደኣ ትሓስብ? ብዝኾነ ንዝሃብካኒ ዕድል የቐንየለይ ኣብርሃም፣ ኣብ ቀጻሊ የራኽበና። ወዲአ ኣለኹ ኣነ። መጻኻ። Thank you። Thank you ቱፓክ። ኦኬ፣ ሰሰናዩ። ኣስተንፊስና እኮ ቁሩብ። ሕጂ ደሓን እንቋዕ መጻኹም። ፊሊ፣ ሳይሞን ፈልጠኩም እንድየ። ዮናስ፣ ኣብለል፣ ክልተ ተቃወምቲ፣ ክልተ ካብቶም ሃገራውያን መንእሰያት ኣለኹም። ዕድል ናብ ፊሊ እያ፣ 5 ደቂቕ ሂበካ ኣለኹ። I hope ሰሚዕኻና ኣለኻ። እታ ኣርእስቲ ሒዝካያ ኣለኻ። ፊሊ፣ ናባኻ 5 ደቂቕ ኣለካ፣ ክሳብ 30። Go ahead። እወ፣ እንታይ ድዩ መሲልካ ኣብርሂም መዓርከይ? ሕጂ በዓል ቱፓክ ገለ ናይ ክስታይ መዘራረቢ ሓሳብ የብልና እንዶ፣ ንዓና ክስታይ ድፈልየና ዶ ገለ ዶ ገለ። እንታይ መሲልካ? ብዙሓት ሃገራውያን ኣለዉ፣ ተረዲእካ? ኣብ ናይ እዚኦም ደረጃ ወሪዶም ክዛረቡ ምስዚኦም ዘይደልዩ ሰባት ኣለዉ። እቲ ሰብ ትም ተበለ ወይ ድማ እቲ ሰብ ግብረ መልሲ ተዘይሃበሲ ከምዞም ፈላጣት ክኢለታታት ገለገለ ይመስሎም። ተረዲእካ? ሓሳብ ተዛረብ፣ ሓሳብ ሓሳብ። ሓንሳብ ግደፎ፣ 5 ደቂቕ ኣለዎ፣ ብላይ ይዛረብ ግደፎ። ንስኻ ውልቀ ሰብ ብዙሕ ክዛረብ ይብልካ፣ ግን ሰሚዕካ ቱፓክ። ክንሰማማዕ ኣይክልና ገለ ይብል ነይሩ። ኣነ ኸዓ እንታይ ይደሊ፣ ኩሉ ሃገራዊ ማለት ናብ ሓደ ከምጾ፣ ግን ደሓን ቀጽል ፊሊ። ደሓን፣ ሕጂ እንታይ መሲልካ ኣብርሂም ዓርኪ? ሓደ ተቃዋማይ ማለት ዝጎደለ ዝምልእ እዩ፣ ብሕጽር ዝበለ ዘረባ። ተረዲእካ ኣሎ? ነቲ ክብረታት ናይ ሃገሩ ሓልዩ ንዝተሪፍዎ ዘሎ ጉድለታት ድምልእ እዩ ተቃዋማይ ማለት። እወ። ሕጂ ኣብዚኦም ናትና ተቃወምቲ ተመጺኻ ግን ከምዚ ላግጺ እዩ። ተረዲእካ? ከምዚ ዝገብር ተቃዋማይ ኣብ ሃገርና የለን ኢልካ ኢኻ። ክቡር ፕረዚደንት ኢሳያስ ኣፈወርቂ ከዓ ተቃወምቲ የብልናን ኢልካ። ብሕጽር ዝበለት ኣርባዕተ ነጥቢ ግበረላ እዚኣ። ብኸመይ በለኒ? ኣነ ሕጂ እዚ ምቅዋም ካብ 2019 ዘሎ ስጋብ እዛ ሰዓት እዚኣ ኣትየ ማለት እየ። ሽዑ ተረዲእኒ፣ ሽዑ እየ ፈሊጠዮ። ብዛዕባ ሃገር ክትሓስብ ወይ ድማ ዝኾነ ነገር ግብረ መልሲ ንኽንህብሲ ሽዑ ኢና ርኢናዮ ማለት እዩ። ኦኬ፣ ቅሬታ ኣብዛ ክሓተካ፣ ቅሬታ ጎሊፍ ተቃዋማይ ነርካ ስኻ ብቅድሚኡ ማለት? ነይ፣ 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 ዝብለካ ዝኾነ ተቃዋማይ ኣይንፈልጦን ኢና ነርና። ተቃዋማይ፣ ደጋፋይ ኣይንፈልጦን ነርና። ኦኬ፣ ቀጽል። ኦኬ፣ ሶሪ። ኣነ ከም ፊልድ ግን ተረዲእካ ኣሎ፣ ኣነ ከም ፐርሰንት ከም ፊልድ ካብ 2019 ክሳብ እዚኣ ሰዓት እዚኣ ሕጂ ጽቡቅ ገይረ ርእየዮ። ሕጂ ኣብዚ 2019 ዘሎ ስጋዕ ኣብዚ ሲ ተቃዋማይ ማለት ዝጎደለ ዝምልእ እዩ ክንብል ጸኒሕና። ተረዲእካ? ሕጂ ንኣብነት እንታይ ክብል ጸኒሖም ኣብ ሃገርናስ ከምዚ ኣሎ፣ ከምዚ ኮይኑ ዶ ገለ ገለ ብሉ እዮም። ነቲ ዘሎ ጉድለታት ክንዲ ዝዛረብሉ ተረዲእካ? ሕጂ ቱፓክ ኣብዚ መጽያ ንሕና ብኣውራጃ ኣይንሓስብና ዶ ከምዚ ንገብርና ዶ ገለ ገለ ክብል ጸኒሑ። ፌክ እዩ እዚ። ፌክ፣ ካብ ሓቂ ዝረሓቐ። 24 ሰዓት ብኣውራጃ ዝዛረቡ ንሶም እዮም። ተረዲእካ ኣሎ? ሕጂ ንኣብነት ኣብ ሓንቲ ዓዲ ማይ የለን ድብል ተኾይኖም ነታ ሓንቲ ዓዲ ከመይ ጌራ ማይ ከም ዝኣትዋ ይሓስቡ፣ ኢህን ምሂን ኢሎም ደኣ ዝዛረቡ እምበር ቅድሚ 2 ዓመት ተረዲእካ ዶ ወያነ ትበለና ትግራይ ትበለና ዶ ብለካ ነይሩ። ቅድሚ 2 ዓመት ግን ከምኣ ይብልን ነይሩ። ቅድሚ 2 ዓመት ምስኦም እዮም ነይሮም፣ ምስ ተጋሩ ነይሮም። ተረዲእካ? ኩሉ ግዜ ሓደ ነገር ተሓስቦ ነገር ምስ ፈሸለካ ምኽንያት ኢኻ ተምጽእ። ቅድሚ 2 ዓመት ግን ንሕና ምስ ትግራይ ወጊና ንኤርትራ ክንኣቱ ነብሩ ነይሮም እዮም። ብጭቡጥ እዩ ኣብዚ ኩሉ ተታሒዙ ኣሎ። ሽዑሲ ስለምንታይ ከምኣ ኢሉ ደይሓተካ ደኣ? ንሕና ወያኔ ንፈልጣ ኢና ዶ ንህዝቢ ኤርትራ ኢና ንቃለስ ዘለና ዶ ኢሉሲ ሽዑ ደይዛረብ። ቅድሚ 2 ዓመት ግን ሆ ሆ ክብሉ ከለዉ ኣይርድኦምን ነይሩ። ሕጂ እቲ ናቶም ኣጀንዳ ምስ ፈሸሎም ኩሉ ብኩሉ ጌም ኦቨር ምስ ተባሃሉ ካልእ ምኽንያት ከምፁ ካልእ በቃ ደየለ ንሕና እኮ ከምዚና ዶ ንሕና ከምቲና ክብሉ ይፍትኑ ኣለዉ ማለት እዩ። ንዑስ ኣይኣመኑሉን። ተረዲእኻኒ ብርሃም? ጽቡቕ ኣለኻ ንስኻ። እቲ መጋበርያ ነወያነ ዝኾኑ ሽሕን ሚእትን ኣለዉ። ካብ ቀደም፣ ሕጂ ዘይኮነስ ካብ ቀደም ኣትሒዞም ስጋዕ እዛ ሰዓት እዚኣ ኸኣ ዘለዉ ሰባት ኣለዉ። ስለዚ እዚኦም ተቃወምቲ እዚኦም ሕጂ ምህደሚ ወይ ድማ ጌም ኦቨር ስለተባሃሉ ጥራይ ክሃድሙ ዝደልዩ ዘለዉ ማለት እዩ። እዚኣ ኣስሮ ዝደሊ ማለት ነቲ ቱባክ ንሕና ከምዚ ወያነ ኣይኮንናን ዶ ከምዚ ዝብሉና ዶ ገለ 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 ብል ማለት እዩ። ከምዚ ሕጂ ተረዲእካ ቱባክ ዓርከይ፣ ታሪኽ ኤርትራ ሲ ዘይውዳእ ታሪኽ እዩ ዘለዎ። ተረዲእካ? ንሕና ኣነ ከም ፊልድ ከም ፕረሰት ማለት እዩ ብዙሕ ታሪኽ ዝፈልጦ የብለይን። ግን ካብቲአን ንኣሽቱ ዝሓዝናየን ምስ በዓል እዚኦም ክንደራገም ንውዕል ኣለና። ክንደይ ክዛረቡ ዘይደልዩ፣ ምስዚኦም ኣብ ናይዚኦም ደረጃ ወዲቖም ምስዚኦም ክዛረቡ ዘይደልዩ ክንደይ ጀጋኑን ክንደይ ክኢላታትን ክንደይ ፈለጣትን ከም ዘለዉ ከዓ ክርዳእካ ኣለዎ ማለት እዩ። እዚኦም ኣብዚ ዘለዉ ሰባት ዘረባ ናይ ዘንውሑ ወይ ድማ ዘረባ ቱት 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 ናይ ዝበሉ ዝኸኣሉ ከይመስለካ። ሕጂ እቲ ናቶም ኣጀንዳ ፈሽልዎም፣ እቲ ናቶም ኣጀንዳ ኩሉ ጌም ኦቨር ምስ ተባህለ ግን ሕጂ ንምንታይ ወያነ ትብሉና ኣለኹም፣ ንምንታይ ከምዚ ትብሉና ኣለኹም ይብሉ። ቅድሚ 2 ዓመት ስለምንታይ ከምኣ ኢሎም ዘይሓቱ? ቅድሚ 2 ዓመት ሲ ከምኣ ኢሎም ዘይሓቱ ኢልካ ተመሊስካሎም ኣይምልሱልካን እዮም። እዚኣ ክብላ ደልም ማለት እዩ። ኣላትካ ፊሊ ሓወይ፣ ሓንቲ ዘላትካ ወዲኻ? ኣላትና ሓደ። ሓንቲ ኣላትካ ክሳብ 30። ደሓን ማሽ ጸገም የለን። ዝኾነ ተሎ ደሓን ክንምልስ ኢና። ሕጂ ደሓን ሕልፍ ናብ ሲሞ። ኦኬ፣ ታንክ ዩ፣ ታንክ ዩ ፊሊ ሓወይ። ኦኬ፣ ሳይሞን፣ ሰምዓና ኣለኻ? ሰላም ዲኹም? ከመይ ኣለኻ? ደሓን ዲኻ ሳይሞን ሓወይ? ከመይ? ደሓንና፣ እግዚኣብሔር ይመስገን። ከመይ ኣለኹም ኩልኹም? ሰላም ዲኹም? ደሓንና። ኣቤት ነይሩ፣ እታ ስኻ፣ እታ ኣብ ለላይ ትስሓቕ እንዶ። ሕጂ ሳይሞን ሓወይ፣ ኣነ ክሓተካ ማለት ከም ሃገራዊ ይፈልጠካ፣ ንዓኻ ኣብዚ ሚድያ ፍሉጥ ኢኻ፣ ብዙሕ ሰብ፣ ብዙሕ ሰዓብቲ ኣለካ። ሕጂ ቱፓክ ሓውና መፂ ነይሩ፣ እሱ ንዓይ ኢልኒ፣ በቃ ኣብርሃም፣ እቲ ንስኻ ትብሎ ዘለኻ ናይ ፅሉላት እዩ። ሃገራውያን፣ እቶም ደገፍትን ተቃወምትን ናብ ሓደ ኣምፂኻ፣ ናብ ጣውላ ገለ ምዝራብ ከም ዝበሃል የለን። ንሕና ንሞት በቃ ከምዚ ኢና ዘለና ገለ ኢሉ። ሕጂ ንስኻ ከም ሳይሞን እንታይ ትብል? ወይ ብሓፈሻ ናትካ ሓሳብ? 5 ደቂቕ ክህበካ እየ። እስካብ 35 ባዕልኻ ትነግር ብቅድሚቱ ወዲኻ። Go ahead. ማሽ፣ ማሽ፣ 5 ደቂቕ የብታና። ግን ማንም ዝኾነ ሰብ ገለ መንጎ ከይኣትወኒ። እዎ፣ 5 ኣለካ። 35 ተዛረብ። ሕጂ እንታይ መሲልካ፣ ኣብርሽ ሓወይ፣ እዚ ፍልልይ ናይዞም ሕጂ ኣብ ሓደ ከተምፅኦም ንስኻ ትጥዕር ዘለኻ ከም ሓደ ውልቀ ሰብ ኣብርሃምሲ ነዊሕ ዓመት ድገበረ እዩ፣ ሓድሽ ኣይኮነን። ተረዲኻን? ዋላ ብታሪኽ መፂኻስ ጀብሃን ሻዕብያን ኣብ ጣውላ ዘይዘራረቡ ነይሮም፣ ንምንታይ ብረት ኣልዒሎም ክልቲኦም? ሕጂ ኣብርሃም ሓወይ፣ ንሓደ ከም ተቃዋሚ፣ ሓደ ተቃዋሚስ ከም ተቃዋሚ ኮይኑሲ ማይ የለን ኣብ ዓድና ይብለካ እንተሃልዩስ፣ ንዓሞ ንረዳዳእ ማይ ነእቱ ኣይትብሎን ኢኻ። ንሱ ነቲ መንግስቲ ክቕይሮ እምበር ቡምባ ኣይኮነን ከእቱ ደልዩ ዘሎ ናብቲ ዓዲ። ተረዲኻ ኣለኻ? እወ። ሕጂ ማይ የለን ክብሉኻ እንከለዉ ወይ ድማ ከምዚ የለን ክብሉኻ ከለዉስ ንዓ ንረዳዳእ ኣይኮንካን ትብሎ። መንግስቲ ይተኣለየለይ እዩ ድብሉኻ ዘለዉ፣ ሒዝካ ኣለኻ? ያ። ሕጂ እቶም ነቲ መንግስቲ ክኣልይዎ እንዳፀዓሩ እንከለዉስ ንስኻ መፂኻስ ንዓሞ ንረዳዳእ ቡምባ ነእቱ፣ ንዓሞ ንረዳዳእ ገንዘብ ነዋፅእ። ዓንዲ ሑቐ ኣይኮኑን ክገብርዎ ደልዮም ዘለዉ። ከውርድዎ እዮም ደልዮም ዘለዉ። ሕጂ ነዚኦም እስኻ ከተሰማምዖም፣ እስኻ ከም ኣብርሃም ዘይኮነሲ ሓደ ክኢላ ፖለቲከኛ ወላ መፂኡ ከረዳድኦም ኣይክእልን። ነን ክልተ ጫፋት እዮም። ሕጂ ከም ደጋፍቲ ኮይኖም፣ እቶም ደገፍቲ ክሳብ ሕጂ ደድምዕዎ ነገር የለን። ኦኬ፣ ተቃዋማይ ተቃዋማይ ዝኾነ ባይታ የብሉን፣ ዝኾነ ደሓዞ ኣብ ኢዱ የብሉን። ደገፍቲ ከም ደገፍቲ መንግስቲ ብኢዶም ኣሎ። ዝኾነ ሕቶ ሓቲቶም ኣይፈልጡን እዮም ከም ሃገራውያን መጠን፣ ሃገራውያን እንተኾይኖም። ሃገራዊ ክትበሃል እንተኾንካ ኣብርሃምሲ ንሃገርካ ጽቡቅ ክትሓስበላ ኣለካ። ምናልባት ኣነ ከም ሳይሞንሲ ኣብዚ መገዲ እንዳተዛወርኩ እንከለኹስ ዓበይቲ መራኽብ ገለ እሞ ይርኢ፣ ከላዚአንስ ኣብ ኤርትራ እምበር ተድህልዋ ትብል፣ ወይ ከምዚ ነዊሕ ፓላሶታት ገለ እሞ ትርኢ፣ እዚስ ኣብ ኤርትራ ተድኸውን ኢልካ ትምነዮ። እዚ ሕጂ ፍቕሪ ሃገር ስለ ደለካ እዩ። ኖ፣ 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 ጽቡቕ ኣላ እዛ ዓዲ እዚኣ ትብላ እንተሃሊኻ ግን፣ እዛ ሃገር እዚኣ ከምዚ እንተቐጺላ ኣብርሃም ሓወይ፣ ኣነ ከም ሳይሞን እብለካ ኣለኹ። ከምዚ ጸዓዱ ከከይዶምሲ፣ ከምዚ ክስታይ ጥራሕ ንገብርዋ፣ ከምዚ ናይ ኣማዞን ጫካ ምሻ ኣሎ ክትዛወሮ ትኽእሉ፣ ከምኡ እዮም ክጥቀሙላ። ኣሽምኳይ ንሕና ደቂ እታ ሃገርሲ ጸዓዱስ በኽዮም ይወጹ ኣለዉ፣ ደይ ዓዶምሲ በኽዮም ይወጹ ኣለዉ፣ ደምጺዎም። ሕራይ ደገፍቲ እዮም፣ ወላ ከም ደገፍቲ ደሓን፣ ኣብርሃም ወላ ምስኦም እንተኾንካ ኣይፈልጥን እንዴ፣ ወላ ደሓን ከምኡ እንተኾይኖም ዝብለካ ኣለኹ። ትተሃነጽ እስከ ብኸመይ እዮም እስከ ክቕይርዎ? ይቐይርዎ እንደሞ። ወይ ይቐይርዎ ወይ መንገዲ ይኽፈትዎ እኮ እዩ። ኣነ ሕጂ ብዙሕ ኣይዛረብን እየ፣ ሕጂ ስለ ዝኣተኹ ኣብርሃም ሓወይ፣ ሽውያ ክሰምዓኩም እየ ኣነ። ሳይሞን ሓወይ፣ ደገፍቲ ማለትካ ተቃወምቲ ማለትካ ወይ ደገፍቲ? ደገፍቲ ስብለካ ኣለኹ። እቶም ደገፍቲ ምሽ ኣለዉ፣ እቶም ደገፍቲ። ንስኻ ንባዕልኻ እንታይ ኢኻ? ደጋፋይ ዲኻ ተቃዋማይ? ገጽ የብሉን። እ? ኣይኮንኩን። ሃገራዊ ክትብለኒ ጸናሕካ፣ ደጋፋይ መሲለካ ድየ? ሃገራዊ ሃሳ። እወ፣ ሃገራዊ እየ። በቃ፣ ኦኬ። ኣለስላ፣ ወዲኻ ኣለኻ? ሓሳብካ ኣፍሲስካ? እወ፣ ክሰምዓኩም ሽውያ። ኦኬ፣ ሳይሞን ሓወይ፣ በቃ። ሚት ግበር በል፣ መን ክምጠጦ እዩ። ሕራይ፣ ሕራይ። ታንክ ዩ። ብጣዕሚ ክብረት ይሃበለይ። ሕጂ ናብ ዮናስ እያ። 5 ዮናስ ሓወይ፣ እስካብ 39። Go ahead. ማሌ፣ ታንክ ዩ፣ ታንክ ዩ። ጸገም የለን፣ ገንዘብካ። ኣነሲ ኣብቲ ሃገራውን ህግደፍን ዲፈረንስ ኣሎ፣ ፍልልይ ኣሎ፣ ተረዲእካ? ጌጋ ርድኢት ሒዝካ ኣለኻ ኣብርሃም ንባዕልኻ። ሲሞን ህግደፍ ኮይኑ ይፈልጥኒ። ካብኡ ከሎ ከነፅረልካ ኢለ፣ ተረዲካ? ተቃዋማይ። ተቃዋማይ፣ እዎ። ኦኬ። ሕጂ እንታይ ክብል ደሊ መሲልካ? ንሕናሲ ከም ተቃወምቲ መጠን ሃገርና ፅቡቅ የላን፣ ህዝብና ፅቡቅ የለን። እቲ ኣብ ባይታ ዘሎ ሓቂ እዚ እንድሕር ኢልና፣ እስኹም ትግራዎት ኢኹም፣ እስኹም ኣምሓሩ ኢትዮጵያውያን ኢኹም፣ እስኹም ከምዚ ኢኹም፣ እስኹም ከምዚ ኢኹም ኢና ንበሃል። ተረዲካ? እወ። ንሕና ኸዓ ክሳብቲያ ዕላማና ንሃርም። እስኻስ ዝኾነ በለኒ፣ ንምንታይ እስኻስ ኣፍጋኒስታን ኢኻ ዘይትብለኒ? ኣይትብለኒ ሃዳ እምበር ክትብለኒ ደስ ይብለኒ። ዕላማ ኣለና። ኣነ ግን እቲ ዕላማኻ እንታይ መሲልካ? ክሳብታ መሬት ወሪደ ንህዝበይ ክሳብ ዘድሕን ዕላማ ኣለኒ። ዋላ ሓንቲ ከምዚ ኢሎምና፣ ከምዚ ኢሎምና፣ ብእምኒ ጎዮምና፣ ብእምኒ ፈግዮምና፣ ኣብ ቅድመይ እንድሕር ፀኒሕኒ ከም ዝበልካዮ፣ ከም ዝበሎ ዓንተወይ ቱፓክሲ ብዕላማ ኢና ተፈላለና። ተረዲካ? ኣብዚ ሕጂ እዋን ካ ኣብቲ ጥቃይ እምኒ እንድሕር ሃልያ ብረት ክትሕዛ ኣይትኸድን ኣብዚ ዓዲ፣ ትፈልጦ ትኸውን ዝያዳ። እወ፣ እውን። እምኒ ክትሕዝ ግን ዝኽልክለካ የለን። ብእምኒ ሰብ ሃሪምካ ከማን ስልካ ይድቅስና። ክድቅስ ይኽእል ያነ። ስእሊ ኣሎ ተኮይኑ፣ ጭብጢ ኣሎ ተኮይኑ ትእሰር። ብዕላማ ኢና። ከምና ዘለና ጌርካ ደይትፈጋና። ብዕላማ ኢና። ሕጂ ነዚ ዓዲ ማለት ናይ ጀርመን ኣበይ ኣለኻ? ኣብ ጀርመን ኣለኻ? ኣነ ሽወደን ኣለኹ። ዳርጋ ሓደ እዩ እቲ ኣነ ኣብዚ ተወሊደ ዓብየ ኣብ ጀርመን፣ እቲ ሕግታት ፈልጦ እየ ነቲ ከባቢ። እምኒ ሰብ ሃሪምካ ትእሰር ኢኻ። ሽዌረ ከርፐርቨርሌትዙንግ ይበሃል። ተረዲካ? 3 እስካብ 4 ዓመት እሰር። ንምንታይ እዞም ህግደፍ ዳ ዘይተኣሰሩ? ደሓን ደሓን ኣብርሂም ኣብ ውዳይ ደሓን ኔናስ መብቲ ሓሳብ። ኦኬ፣ ሶሪ፣ ጌርካ። እዎ፣ ሓሳብ ናተይ ዘብ ዘለኹ ተረዲካ? ቀጽል። ኦኬ፣ ኦኬ። እዎ። በዓል ዕላማ እንድሕር ኮንካ እዚ ክመፀኒ፣ እዚ ክመፀኒ፣ እዚ ክመፀኒ ትብልና። ከምዚ ኣብ ክሽነ ምሕባ፣ ኣብ ሽቓቕ ምሕባ፣ ኣብ ገለ ምሕባ ኣይኮነን፣ ተረዲካ? ንዕላማኻ ደገ ወፂኻ ኢኻ ትቃጠቐጠሉ። ክሳብ ብሂወት ክሓልፍሲ ድልው ኮይነ ኣለኹ ምእንቲ ህዝበይ። ሒዝካኒ ዶ? ርዳእካ ኣሎ ዲ ብርሃም? ርዳእኒ ኣሎ፣ ቀጽል። ቅድሚ 30 ዓመት ድዩ ቅድሚ 20 ዓመት ኣብዚ ዓዲሲ ብዙሕ እዩ ተኻይዱ። ኣብ ጣውላሲ ብብዙሕ እዮም ተለሚኖም እዞም በራይ ዘለዉ ማለት እዩ። ንዑ ዕርቂ ንግበር፣ ፀገም ህዝብና ንዛረብ፣ ከምዝን ከምዝን ኩሉ እዩ ተፈቲኑ። ሕጂ ኣብ መወዳእታ ክንደይ ግዜ ዳውን ዳውን ኢልካ ብደንጎላ ጌርካ ዳውን ትገብሮም ማለት እዩ። እዚኣ እታ ኣብ ጥቓኻ ዘላ ፍታሕ። እዚኦም ከምዚ ኢሎም፣ እዚኦም ከምዚ ገይሮም፣ እቲ ዘይገብር ዳ ይዛረብ እንዳሎ። ኣብ ማስ ሜዳ ወፂኻ ከምዚ ኢና፣ ከምዚ ክንገብር ኢና፣ ከምዚ ክንገብር ኢና። ኣይፀንሑኻን እውን ኣብ ቅድማ፣ እዚ ክትፈልጦ ማለት እዩ። So፣ ሓደ በዓል ዕላማኻ ድሌቱ ክሳብ እታ ድሌቱ ዝገብር ኮፍ ኣይብልን እዩ። ዘቋርፆ ዋላ ሓደ ኸ የለን። So፣ ንሕና ኸ ብመትከል ተፈላለና፣ ብዕላማ ተፈላለና። ንሕና ኢና ደገፍቲ፣ እንድሕር ዝርዳእኩም ኮይኑ፣ ነቲ ሃገርን ነቲ ህዝብን ንሕና ኢና ንድግፎ። እስኹም እትዮም ቀንዲ ቀንዲ በቃ ሓሳብ ዘይብልኩም፣ ንዑ ምስ ኣእዱግ ንፀንበር ተይልካ ናብ ኣእዱግ ትኸይድ፣ ንዑ ንዋይ ከምዚ ንኸይድ ተይልካ ናብቲ ትኸይድ። ዋላ ሓንቲ እዩ፣ ምክንያቱ ርእሲ የለን፣ ሓሳብ የለን፣ ናፅነት የብልካን። ኣብ ደገ ኮንካ ኣብዚ ትነብረሉ ዘለካ ሃገር ኮይኑሲ ዋላ ሓንቲ፣ ዋላ ሓንቲ ናፅነት የብልካን። ጉዙእ ናት ኢኻ፣ ክንዲ ዝኽፈል ይብሉኻ ትኸፍል፣ እቲ ገንዘብ ኣበይ ውዒሉ መልሲ የብልካን። እዚ ፅቡቅ ጌርኩም ክትፈልጥዎ ማለት እዩ። ፊሊ ኣቋርፆ ዝሓረ። ናይ ኣቋርፆ። ምስ ትገብሮ ዘለካ ኣቋርፆ። ኣብ ሓሰብ እኮ ዲኦም ዛረብ ዘለካ። እዎ፣ ብሓሳበይ ግን ኣቋርፆ እዚ። ኣይቋርፅን እዩ። ኦኬ። ቀፅሎ። ቀፅሎ እንዲ ቀፅሎ። ዘሎ። ቀፅሎ ሓረ። እቲ ድበልካዮ ግን ዮናስ ከምዚ እንታይ ከይድኒ ኣቋርፆ እዚ እውን ሕጂ። ናይ ኣቋርፅ ትብለላ። ሓሳብካ ተዛረብ። እዚ ትገብሮ ዘለካ ኣሽካዕላል ኣቋርፆ። ዮናስ ሓወይ፣ ግዜ ክሓልፍ ኣሎ። ሓሳብ ኣሎ፣ ናብቲ ሓሳብ ከይድ ንስኻ። ደሓን፣ ኣነ ክነግር እየ፣ ብድሕሪኡ መን ይዛረብ ክነግር እየ። ወዲኻ ዲኻ ዮናስ ሓወይ፣ ወዲኻ ዲኻ? ኣብርሃም ገዛኻ እንድሕር ኮይኑ ስእሉ እየ እቲ ገዛ፣ ተረዲካ? እሞ ሰብ እንታይ ገይሩ? ብሓሳብ እዩ እንታይ ክዛረብ። ገይሩ? እንታይ ገይሩ? ብሓሳብ እዩ ሰብ ክዛረብ። ስማዕ፣ ትፀርፈና እኮ ዘለኻ። እንታይ ገይሩካ? እንድሕር እሱ እንድሕር ኮንካ ግቡእካ እዩ ክትፅረፍ። ሓሶት ካብ ኣለኹ እዚ ኮይነ። ኦኬ ፊሊ መጻካ ይዕድልካ። ሕጂ ወዲኻ ዲኻ ዮናስ? ኣነ ኮይ ተዛረብኩ ነብራ። ወይ ተዛረብካ? ክሳብ ዕድልካ ትወሃብ ተጸበ። ሓንቲ ደኣላትካ ሓንቲ 40 ወዲኻ ጠቕልላ ነጥቢ ግበረላ። ዕድል ክበካ። ቀጽል ዓብለል ቀጽል። ኖ ኖ፣ ኩሉ ሻዕ ሓደ ተቃዋማይ ሓደ ሃገራዊ። ናብ ሮቤል እያ። ሮቤል ኣለኻ ዶ? ሮቤል ትፈልጥዎ ኹም ኣይ ቲንክ። እወ ግን ቅርብ በል በሎ ብርሽ ሓወይ። እወ ገጽካ ኣቅርቦ ሮቤል ሓወይ። እቲ ገጽካ። ጽቡቕ ኣሎ፣ ጽቡቕ ኣሎ ሮቤል። ደሓን። ሮቤል ትፈልጥዎ ኹም ኣማን። እወ ጽቡቕ ኣሎ፣ ጽቡቕ ኣሎ። ኦኬ ሮቤል ሓወይ 5 ደቂቕ እስካብ 45። ኣጆ 5 ደቂቕ ኣይትስከፍ። ኣብ ምንታይ ኢና እሞ ክንዛረብ ማለት እዚ ገለ ኣርእስቲ ነይሩ ተትኸውን እምበር ደድመፀ ሰብ ኣነ ናተይ ሓሳብ እየ ክዛረብ፣ ገሊኡ ሰብ ከዓ ነቲ ናተይ ሓሳብ ስለ ዘይተቐበልካዮ ናተይ ጥራይ ክትቅበል ኣለካ ዝብል እዩ። ነቲ ናቱ እውን እንድሕር ደኣ ዘይቅበሎ ተኾይነ ከም ፀላእቲ እንድሕር ደኣ ትረአ ተኾንካ ኣብዚ ትመፅእ ዘለኻ ሲ ሓደ እንድሕር ደኣ መሊሱስ ንዕኡ ከመይ ገይረ የውድቆ ንምባል ደኣ እምበር ንክትረዳዳእ ኢልካ ክሳዕ ደይ መፃኻ ናይ ምርዳእ መንፈስ ሒዝካ ክትመፅእ ኣይትኽእልን ኢኻ። ሕጂ ኩሉ ግዜ ነቲ ካብ ትኸስስ ንፊሊ ንሓደ ሃገራዊ ስለ ዝኾነ ከም ኣካል ናይ መንግስቲ ወይ ኣካል ናይ ህግደፍ ወይ ገለ እዚ ሕጂ ስነ ኣእምራዊ እቲ ሰብ ንጠቐነ ንገለ ኢሉ ዝገብሮ እዩ። ሕጂ ሃገረይ ስለ ዝበለ ዋላ ኣብቲ ሃገራዊ ሲ ዓንተወይ ባዕልኻ ዮናስ ትብል ነርካ፣ ሃገራውን ህግደፍን ይፈላለዩ። ያ ትኽክል ትኽክል። ኣባል ህግደፍ እዚ ኩሉ ሰራዊት ኣባል ህግደፍ ኣይኮነን። ኣብ ኤርትራ ከማን ኣባልነት ናይ ህግደፍ ብድሌትካ ኢኻ ትኣትዎ። ሕጂ ኩሉ እቲ ኣብ ሰራዊት ዘሎ ዋላ እቲኦም ሓለፍቲ ይኹኑ ኢሳያስ ኣፈወርቂ ንባዕሉ ኣባል ህግደፍ ኣይኮነን። ክቡር ፕረዚደንት ኣባል ህግደፍ ኣይኮነን። ሕጂ ንሕና ክንዛረብ ከለና ግን እቲ ህግደፍ ወላ ሃገራዊ ኮንካ ባዕልኻ መሪፅካ ትኣትዎ ኣብቲ መምረፂ ኣብቲ ንስኻ ትመርፆ እንኮላይ ከዓኒ እቲ ፓርቲ ናቱ መዐቀኒታት ክህልዎ ክእል እዩ። እቲ ውድብ ብከምኡ ክቕበለካን ክቅበለካን ይኽእል። ስለዚ እንድሕር ኣብቲ ትኽክል ክንረዳዳእ ክንዛረብ ተኮይንና ግን ሓቲትካ ሕቶኻ ዝምልሰልካ የለን ገለ ብል እዩ ሰብ። ኣብ ቲክቶክ ኢኻ ንዓይ እንታይ ኢኻ ክትሓተኒ ብዛዕባ ሃገር? እታ ሃገርሲ ንዓይ ንዓኻ ንማዕረ እያ ትብፅሓና። ንስኻ እኮ ኣይትሓትትን ኢኻ ተልካኒ ሲ ይሓትትን ኣይሓትትን ኣበይ ኢኻ ርኢኻኒ? ኣነ ከዓ ክሓትት ናተይ ሕቶ እየ ድሓትት። ናትካ ሕቶ ኣይኮንኩን ክሓተልካ። ሕጂ ኣነ ግን ኣብ ከምዚ ተሳቲፈ ወላ እውን ከምቲ ዝበሃል መፂኻ ተሳቲፍካ ንድዕረ ነገራት ይዕሪ ከም ዝበሃል ፈቲንካ ዶ? ኣነ ቅድሚ ሕጅስ ኣብ ናይ ህግደፍ ወይ ኣብ ናይ ከምዚ ኣኼባታት ትሳተፍ ነይረ። ከምዝን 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 ፀገማት ኣሎ ክንዕረዮ እውን ፈቲና ክኸውን ስለ ዘይከኣለ ቶታሊ እዚኦም ክዕረ ይክእሉ እዮም። ኣነ ካብኦም ተኣልየ እውን ክትብል ትኽእል ኢኻ። እዚኣ ኣብዚኣ ዘለኻ መብዛሕትኻ ተቃዋሚያ ትብል ዘለኻ ወይ ገለ በቲ ስነ ኣእምራዊ ስለ ፅልኢ ዘለካ ደኣ እምበር ሓንቲ መዓልቲ እውን ኣብቲ ናይ ግደፎም ኣብቲ ናይ ህግደፍ ኣኼባ ድዩ ገለ ደይኮነስ ኣብቲ ናይ ፈስቲቫል ንቡር እውን ንክትኣቱ ከም እንዳ ሸይጣን ገዛ ጌርካ ነቲ ናይ ሃገርካ እንድሕር ባዕልካ ትሪኦ ኣለካ ኮንካ እዋ ባዕልካ ዝወፃኻዮ ገዛ ስን ዓውቶ ኣነ እንታይ ኢለ ክብለካ ገዛኻ እንድዩ ንረዳዳእ ክትብለኒ ከለካ እኮ ዋ እንታይ እሞ ወላ ምሳይ ኣይትረዳዳእካስ ኣብታ ገዛ ድኻ ኣነ እኮ እንታይ ዓቕሚ ኣለኒ ይኸልክለካ ንዓኻ ኣብታ ኤርትራ እኮ ክኽልክለካ ኣይክእልኒ። ሕጂ እዚ ንስኻ እቲ ኣብዚ ክሳይ ዝገብር ዘሎ ግን ባዕሉ ከም ነታ ኤርትራ ዓፂኻኒ ኣለኻ ኢሉ ንሓደ ሰብ ኣብዚ ንተራ ሰብ ካትዖ ንስኻ ህይወትካ ኢኻ ትመርሕ ዘለኻ። ከምዚ ኣብዚኣ ዘለኹ ኣነ ኣብ ገዛ እየ ዘለኹ፣ ንስኻ ኣብ ገዛኻ ኢኻ ዘለኻ፣ ኣብ ጀርመን እንተሊኻ ማለት እዩ። ኣነ ቃልስ ኣለኹ ይብል ንህይወተይ እየ ዝመርሕ ዘለኹ። ምናልባት ንስኻ ግን ቃልስ ኣለኹ ትብል ትቃለስ ከዓ ትህሉ። ከማይ ግን ተሰሪሕኻ ዲኻ እታ መንግስቲ ዲኻ እንዳተቐለብካ ህይወትካ እንዳመራሕካ ኣብዚኣ ኢኻ ዘለኻ። ቃልሲ ሲ ወላ እንድሕር ንስኻ ደይከድካዮ ካልእ ሰብ እቲ ቃልሲ ከመይ ምዃኑ ስለ ዝፈልጦ ወላ ካብ ኣቦታቱ ወላ ኣይትኺዶ ካብ ኣቦታትካ ካብ ኣቦሓጎታትካ ስለ ትፈልጦስ ቃልሲ ኣብ መሬት ሃገርካ እዩ። ቃልሲ ንህዝበይ ኣነ ሓልሎ ክትብልካ ኣብቲ ምስ ህዝብኻ ኮንካ እዩ። ህዝበይ ሓሲምዎ ኣሎ እንድሕር ትብል ኣለኻ ኮንካ ጥዑም እንዳበላዕኻ ኣነ ሓሲምዎ ዘሎ ህዝበይ ይቃለሰሉ እየ ዘለኹ። መዓሰይ ንዕላማ ኣለኒ ዋ ዕላማ ዳ ህይወትካ ክትመርሕ እንዲኻ ከማን ኣነስ ዕላማ ኣለኒ እንዶ ህይወተይ ክመርሕ ኢለ እንደመፅየ ዕላማና ምስ ገበርካ ዲኻ ንህዝብኻ ክትዝክሮ መዓስ ኢኻ ክትከዶ ይቃለስ ኣለኹ ኢኻ ትብል ዘለኻ። ሕጂ ምሳይ ምክታዕ ኣይኮነን። ኣነ ኣይኮንኩን ኣብዚ ምሳኻ ሒዘካ ዘለኹ፣ ኣብቲ ሃገር ከይትኣቱ ዶ ገለ ኢለካ ዘለኹ። ድሕሪ ደኣ ትቃለስ ኣለኻ፣ እንታይ ግዜ ደቐትል ኣለካ፣ እንታይ ኣለካ ምሳይ ኣብዚ ኣፍ ደገ ገዛ ምኒን ገለን ገለን ንበሃል ማለት ሲ ትኸይድ እሞ ኣይትኣቱን ኢኻ ዝበለካ ኣብኣ ኣራፅም ተብሎ ሰብኣይ ተኾንካ። ኣብ ጀርመን ኮንካ ግን ምንባር ከሊእኻኒ እንድሕር ትብሎ ኣለኻ ኮንካ፣ ዋ እሞ ሓይሊ ኣለዎ እዚ መንግስቲ። ንሓደ ሰብ ሲ ብዘይብኡስ ሮቤል ኢኻ ንዓይ ኣብዚ ሲ ንኸይንነብር ክትኽልክለና ዘለኻ ንስኻ ኢኻ። ዋ ኣብ ምንታይ ምንታይ ውዒል እንታይ እንታይ ገይረካ? ናይቲ መንግስቲ ደጋፊ ስለ ዝኾንካ። ዋ ወላ ይደግፎ። ብሃይማኖት እንድሕር ናይ ሃይማኖት ኣይተኾንካ ሸይጣን ደጊፍካ ኢልካ ዲኻ፣ ሸይጣን ተትድግፍኮ ክንድኡ እኮ ምተቐየምካለይን። መንግስቲ ደጊፈ እንታይ ገይረካ ንዓኻ ኣነ? ሓደ ንስኻ ኢኻ ክብሪ ትህበን ዘለኻ፣ ትድግፎ ዘለኻ ትብለን ዘለኻ እምበር ምሓሸኒ ዓቕሚ ተትህልወኒ ብገንዘብን ብገለን ዓቕሚ ክሕግዝ ነቲ ዝጎደለ ክሓትም። ዋ ፅቡቕ። ግን መንግስቲ ኤርትራ እንድዒ ካባይ ደገፍ ድፅበ ኣይመስለንን። ካባይ ካባኻ ደገፍ ድፅበ ነይሩ ተትኸውን እዚ ኩሉ ብድሆታት፣ እዚ ኩሉ ኩናት ምስ ዓለም ኢና ዘለና፣ ዓቕምታት ኣለና፣ ዓንዲ ሕቑ ክንሰብሮ ኢና። ኤርትራ ሰራዊት ዝበሃል የብላን፣ ጀልፋፍ ንጀልፋፍ እዩ፣ ኣረጊት ንኣረጊት እዩ። ከምኡ ክበሃል ከሎ እኮ እወ ደሞም ደም ኣንተ በላትካ ሓሊፉ ግዜ። ሕጂ እዚ ድባ ኣነ እንታይ ማለት እየ? ኣላ። ወላ ሓደ ኣነስ እዚኣ ብሓንቲ ዶ ምስኦም ወላ ምስ ካልእ ሰብ ወላ ምስ ፊሊ ሃገራዊ እንዳበለ ከሎ ሲ ኣነ እውን ምስኡስ ድኾነ ኣርእስቲ ኣምፂና ክንካታዕ ንኽእል ኢና። ግን እንድሕር ዘይተቐበልክዎ ገዲፈዮ ጥራይ ድኸይድ ዋላ ሓንቲ። ምክንያቱ ኣብዚኣ ኮይኑስ ንዓይ ደጉድለኒ የብልን፣ ክኽልክለኒ ድኽእል ናብ ማንም ከዓ የለን። ንዑ ከዓ ኣነ ከዓ ፍቓድ ኣይሓቶን እየ፣ ክዕድመኒ ከዓ ኣይሓቶን እየ። ምክንያቱ ኣብ ውራየ ኣነ ኤርትራዊ እኮ ኤርትራዊ እየ እንድሕር ኢለ ናተይ ውራይ እዩ። መን እዩ ንዓይ ኣብ ጣውላ ከቕርበኒ ምስ ሓወይ? ባዕለይ ክሳዕ ዘይተዳለኹ ማለት እዩ። በቲ ተቃዋማይ ዝብል ዘሎ ይኹን በቲ ደጋፋይ ዘሎ፣ ምክንያቱ ምስ ሓውካ ከራኽበካ ትኽእል ባዕልኻ ኢኻ። እዚኣ ብል የቐኒለይ። ደሓን ካልእ ሓሳብ ፍሉይ ዘሎ ተኮይኑ ንሰምዕ እምበር ከምዚ ኩሉ ግዜ ዝበሃል እዩ፣ ኣብ ኩሉ ሰብ ባዕለይ ኣነ ደሓን። ኦኬ፣ ኣብ ለለ ኣብ ለል እስካብ 51 ሓሙሽተ ዶ። ሰሚዕናየን ኢና። እንታይ ይመስለካ ሕጂ ሕቶ ሓቲቶም ወይ ዝኾነ ነገር ዝምለሰሎም እንተዝኸውን ሲ ምተመለሰሎም። ኣሕና ሕቶ ዘይኮነ ዘለና ለውጢ ናይ ስርዓት እዩ ዘለና። እቲ ብዓድና ዘሎ ስርዓት ካብ ስሩ ተሓጊሒጉ እዩ። እዚ እዩ ንሕና ሕቶ። ንሕና ለውጢ ረጅም ቸንጅ እዩ። እዚ እቲ ንሕና ለውጢ ኣርባዕተ ነጥብ ንገብረሉ ማለት እዩ። ንምንታይ ክንሓቶ ንሕና? እንታይ ከ ዝሕተት ዘለና? ኣብ መሬት ኣቦታትና ኮፍ ኢሉ እኮ እዩ ንህዝብና ዘሳቂ ዘሎ። ኣቦታትና ደም ዝኸፈልሉ እኮ እዩ ንህዝብና ዘሳቅዮም ዘሎ። ንምንታይ ኢና ክንሓቶ ንሕና? ሕጂ ባርያ ንሶም ባርያ ንህዝቢ ዘይኮኑ ባርያ ናይቲ ስርዓት እዮም። ባርያ ናይቲ ስርዓት ስለ ዝኾኑ ነቲ ስርዓት ሕቶ ርእይቶን ክገብሩሉ ኣይክእሉን እዮም፣ ክሓትዎ ኣይክእሉን እዮም። ክምልሰሎም ከዓ ኣይክእልን እዩ፣ ፍሉጥ እዩ። ምክንያቱ እንታይ ይብሉ መስለካ? ኢሳያስ ሲ መን ኢኻ ምስ ተባሃለ ኣብ መፅሓፈይ ክፅሕፎ እየ ኢልዎም። እዚ ላግፂ እዩ፣ ይፃወተሎም እኮ ዘሎ። ንሕና ግን ክፃወተልና ኢና ኣይኮና፣ ንዕኡ ኢና ክንልውጦ፣ ካብ ሱሩ ኢና ክንብቅሶ ንሕና ንቃለስ ዘለና ማለት እዩ። እዞም ሰባት እዚኦም ከይዶም ንመንግስቲ ዘይሓትዎ፣ ኣብ ባይታ ዘይወርዱ ገለ፣ ናህና ስልቲ ኣወራርዳ ባዕልና ኢና ንፈልጦ፣ ንማንም ሰብ ኣይንዛረበና። ንኸዶ መንገድና ቁኑዕ ስለ ዝኾነ፣ ነቲ ፍትሒ ዝሰኣነ ህዝብና ፍትሒ ከነምፅእ ስለ ዝኾና፣ በየን መንገዲ ንኸይድ በየን ንወፅእ ናትና ኣካይዳ እዩ ዘለና። እዚ እቲ ናህና ተኣሽሙ ረጅም ቸንጅ ማለት ለውጣዊ ማለት እዩ። እዚ ምሲሲ እንዳበልካ ካብ ዝገበረ ዘውደልደለ ዝገበረ ገለ ጉድጓድ ገለ ኣብ ዝኾነ ይስንድዎ ገለ ወላ ሓንቲ ቁሊሕ ዘይብልዎ ተረዳህኒ። ዘይገበረ ከዓ ኣብ ስልጣን ኮይኖም ነቲ ዝገበረ ንኸሳቂ ኣብ ኩርሲ ኮፍ የብልዎ። ሕጂ ናይ በዓል እዚኦም ማለት እዩ እቲ ርእሶም ከምኡ ስለ ዝኾነ ለውጢ ዝበሃል ክመፅእ ኣይክእልን እዩ። ለውጢ ወላ ሓንቲ ከምፅኡ ይክእሉን እዮም። ምክንያቱ ወላ ሓንቲ ኣሽሙ የብሎምን። ንስኹም ሲ ከም ሃገራውያን ሲ ኢሉካ ተረዲኻኒ፣ ኣብ ዓድኹም ጌንኩም ሲ በቃ እቲ ጉድለታት ሲ ዘይትነግሩ ኢሉ። ንሕና ጉድለት ስለ ዘለና ኣብ ዓድና ሕግን ሕጋውነትን ስለ ዘይብልና ነቲ ሕጊ ክንገብር ኢና ንቃለስ። ጉድለትና እዚ እዩ። ጉድለትና ህዝብና ንምንታይ ይውሕድ፣ ህዝብና ንምንታይ ኣብ ባሕሪ ብሳህራ ይምውት፣ ንምንታይ ኣሕዋትና ኣክንዲ ክወልዳ ክዘምታ ዝኽእላ ኣብ በዓል ሊብያ ይሳቀያ ኣለዋ። ኣቦታትና ንምንታይ እዮም ብዘይ ሕጊ ኣብ ቤት ፍርዲ ተሸጊዖም ዘለዉ? መንእሰያት ኣብ ቤት ፍርዲ ንምንታይ እዮም መንእሰያት ኣሕዋትና ካብ ኣደኦም ተመጢሎም ካብ ኣቦኦም ተመጢሎም ኣብ ዘይፈልጥዎ ኩናት ዝሞቱ ዘለዉ እዚ ኢና ንሕቶን ርእይቶን። ነዚ ነገራት እዚ ከዓኒ ነቲ ስርዓት ንምንታይ ንኣሕዋትና ናብ ጉድጓድ የእቲኻዮም ንምንታይ ገለ ዝበሃል ምክንያቱ ፍሉጥ ስለ ዝኾነ ስለ ዝፈልጥዎ ናቶም ኣቋውማ ናቶም ኣዘራርባ ከዓኒ ሓንቲ ቃል እያ። ድሕሪ 98 ዝተኻየደ እዮም ዝሓቱ። ድሕሪ 98 ብለካ ኣለኹ። ሓንቲ ደላትካ ሽና ፊልም። ድሕሪ 98 ዝተኻየደ እዮም ዝዛረቡ። ምክንያቱ ቅድሚ 91 ዝነበረ ካብ ግዜ ሃይለ ስላሴ ትሒዝካ ካብ ናይ ደርጊ ትሒዝካ ተዛሪብና ፍጡር። ምክንያቱ ትፈልጦ ኢኻ ደርጊ መንግስቱ ኣበይ እዩ ዘሎ፣ ንህዝብና እንታይ ኣሳቅዩ፣ ንህዝብና ክንደይ ቀቲሉ ኩላትና ንፈልጦ ኢና። ኣብርሃም ግን ሓንቲ መዓልቲ ሓይቶም ኣይፈልጡን። ከም በዓል መስፍን ሓጎስ ሓንቲ መዓልቲ ተዛሪቦም ኣይፈልጡን። ትግርኛ ከማንሲ ነቲ ንሶም ሕማቕ ታሪኾም ዝገበርዎ እቲ ህዝቢ ብትግርኛ ከየንብቦ ብእንግሊሽ እዮም ፅሒፎሞ። ብእንግሊሽ ተረዲኻኒ? ሕጂ ባይ ሳሕል ከድና እንታይ ኣምፂና እንተኢልኳስ ንዓና ወላ ሓንቲ ይምፁልና። ኣቦታትና ቀቲሎሞ ኣሲሮም ዜሮ ኣፀሊሎሞም ካብ ኣትዩ ወላ ሓንቲ ዘምፁልና ነገር የብሎም። ስለዚ ነዞም ሰባት እዚኦም ንሓቶም ዘይኮናሲ ካብቲ ዘለውዎ ሓጊሒግና ክነውፅኦም ኢና ንቃለስ ዘለና። እዚ እቲ ናትና ነጥቢ። Thank you። በቃ ፊሊ እስካብ ሕጂ 51 ዝኸውን እንድያ 56። በቃ ምስ 56 ንቐል የለይ። እንታይ ብፀኒሕ መሲልካ ሕጂ ወላ ካብቲ ስም ተዛረብዎ ናብ መርኮስና ኢና ክንዛረብ። ኣብ ዓድና ሲ ዝተኣሰረ ሰብ ኣሎ ዶ ከም ዝሎ ዶ ገለ ማንም ሰብ ዝፈልጦ ሓቂ ሰብ እዩ እዚ። ተረዲእካ ኣሎ? ነዚ ፍታሕ ንክተምፅእ ግን ባንዴራ ክትንዝዝ ኣለካ ማለት ድዩ? ካብ ስኻ ትገብሮ ስማዕ፣ ሕጂ ኣይ ኣይትበል፣ እቲ ድግበር እየ ክነግረካ። ነዚኣ ትምልስ ኣይትኽእልን ኢኻ። ሓቂፍካዮም ዘለኻ ሰባት እዮም፣ ምሳኻ እዮም ዘለዉ። ሕጂ እንታይ ይብለካ ምስልካ ኣብርሃም? ኣብ ዓድና ከም ዘሎ ብለካ፣ ኩሉ ፀገማትካ ነግሩኻ እዮም። ተረዲእካ ኣሎ? ኣብ ዓድና ፀገማት ኣሎ፣ ዘይኣምን ሰብ ተሎ ኣብዚ እንድዒ ኣነ ኤርትራዊ ክብሎ ኣይክእልን እየ ማለት እዩ። ተረዲእካ ኣሎ? ምሽ ንሕናሲ እቲ መንግስቲ ከማን ንፈልጦ እዩ። ግን ኣብ ዓድኻ ፀገማት ኣሎ እሞ ባንዴራ ኣንድድ ማለት ድዩ? ኣብ ዓድኻ ፀገማት ኣሎ እሞ ጀጋኑ ፅረፍ ማለት ድዩ? ዋ፣ ኣብ ዓድኻ ድኾነ ነገር ኣሎ እሞ ድኾነ ግበር ማለት ድዩ? ነዚ ከ መን ኣሎ ክምልሶ ዝኽእል? ተረዲእካ ኣሎ? ኣብርሃም ስማዕ እሞ ሕጂ ኣነሲ ኣብርሃም ካ ከምዚ ኢኻ፣ ኣብርሃም ከምዚ የድልየካ ኣሎ፣ ኣብርሃም ከምዚ ግበር ናበልኩኻሲ ተጠውየ በቲ መፅየ ድቐትለካ ወይ ድማ ሰብ ልእኸልካ ተኾይነሲ ንዓኻ እንታይ ይምልኣልካ ኣለኹ ኣብርሃም ኣነ ንዓኻ? ሓንቲ። እንታይ ደኣ ገብር ኣለኹ? ንዓኻ ንኽቕርበካ፣ ንዓኻ ንኸጥፍኣካ እየ ዝስራሓልካ ዘለኹ ማለት እዩ። ዓንተ ወይ ከዓ እንታይ ይብል ነይሩ ምስልካ ዮናስ? ንዓናስ ተጋሩ ይብሉና፣ ከምዚ ይብሉና፣ ለሚድና ኢና፣ እዚ ገለገለ ብሉ። ተረዲኻኒ? ኣብርሃም ንስኻ ሰራቂ ተልካኒ፣ በቃ ኣብርሃም ሰራቂ እዩ ዝብለካ ኣነ። በታ ስኻ ድሃብካኒ ሽም ባየ ዝፅዋዓካ። በዓልቲኦም ክፍሎም ዝበሃሉ ደረፍቲ ኣብ መንጎም ኮይኖም ንሕና ተጋሩ ኢና ክብልዎም ከለዉ ግብረ መልሲ ይሃብዎምን ኣስቅጥ እዮም ኣቢሎም ይረኽብዎም እዮም። ተረዲእካ? ሕጂ ኣብ ማእኸሎም ኮይኖም ንሕና ተጋሩ ኢና እናበልዎም፣ ንሕና ከምዚ ኢና እናበልዎም ከለዉ መልሲ ዘይሃብዎም ሲ፣ ኣነ ኸዓ ካብቲ ሰም ዝበልዎ ተደገምኩሎም ሲ ከምዚ ኢሉ ንብሉኻ። ኣብነት ኣምፂኦም ሲ ከምዚ ኢሉ እናብሉኻ። ቀዳማይ ነገር። ካልኣይ ነገር ከዓ በቲ ስውእ ኣይነኽብርና እናበሉ፣ ተረዲእካ? ኣብዚ ናይ ተጋሩ ዝሞቱ ስውኣቶም ኣብዚ ኤርትራውያን እኮ እዮም። ስውኣቶም ኣምፂኦም ሲ ሽማዓ ወሊዖም ይሓዝኑሎም ነይሮም። እዚ ዶ ኣይኮነን ዘሎ እቲ ፍልልይ? ቀዳማይ ነገር እኮ ነቲ ሃገርካ ዘሎ ንኽትምልእ ወይ ድማ ኣብ ሃገርካ ዘሎ ፀገማት ንኽትዕሪ ኣብ ናይ ሃገርካ ላዕለውነት ክትኣምን ኣለካ። ላዕለውነት ሃገር ከይኣመንካሲ ዋ ኣቱም ሰባት እቲ ዝገበርኩሞ ብጭብጥን ብቪዶን እናረኣናኩም ከለናሲ ናበይ ኢኹም ድሕር ድሕር ትብሉ? እቲ ዝግበር ዘይኮነ ንርእየኩም ዘለና፣ ዘይተገበረ ዶ ንርኢ ኣለና ኢና። ኣበይ ኣሎ ባንዴራ ደንደደ ወይ ድማ ኣበይ ኣሎ ስውእ ዝፀረፈ ወይ ድማ ኣበይ ኣሎ ከምዚ ዝገበረ ትብል ተለኻ ሕጂ ቢሎ ከፊተ ከርእየካ ክእል እየ። ንዕን መልሲ።